مدول كلوت قبنا ماي وحلي فتحنا صرنا لبل يما صرنا لبل يقنا قلدي زينة وانت كليب تعزاندي ويل الرزاق المغرع داندي نعمر زينة لي عيشاندي تكليب تحساندي مغرع كيدا وقاندي عادات كلهم فتك وروم ووردي كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قول يا وجه فرا الهدي بدا مرة والساررة كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لا نرقول يتنوقن فتنا سولة لا لي ولا يا جارد عنا سورة فتنوي نسولة جارد عنا سورة اللي ولو تقليد تحسان اللي ولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما رح كيدك شان لي ولا حونا وقوارنا لي ولا منتو فناتنا لا لي ولا علينا لا لي ولا علينا سلام تخطاتلتنا هذا الشانل كما يتخونوا صبوكت كونوا ناي وترو تمنيتنا يولومون كم وترو العلا قداس نزلوهم تحسوتات حزنانا باهم دبخيلنا لنا كسام موداتا مدبنا مسانا كسون حدما بتحتنا عن بخبر نقدمكم نايلو مارسي كم وترو سفح زخونه نهلو كنتاتنا عالمنا ام موداتا دما زومنا قبرنا نابزوبانا بيرترانا دما نوجه مالتي كم وترو تمساسالي منقدينا نختل مخنياتو اكلنا عالمنا what's going on around the world and then زومنا قبركا أبناتك قداي تأتو مالتيو بخمسي زغتل كسام مودة تمسانا صنعو لايك مكبار شير مكبار كومنت مسحاف دقاف محب دما ناي ووترو ساوعيتنايو ندخلوا نقبرو سراح دما بخوم يقوم تحقزونا thank you very much ندخلوا تقبرو حقز كنركن فتنينا very broad زخونة توبيكي كلوان لومي where do we start okay we start here مغنياتو نقول لك تحزلكم كفتن سلازخونكم الجمريا let's get بزياني جمرسك Fires are devastating, the politics even worse. But how did it all start? Was it the ever-present scapegoat, climate change, or is there something darker at play here? Arson, perhaps. The first fire began in the Pacific Palisades at around 10:30 a.m. local time. Wiped off the map. Homes reduced to piles of ash. Every day it gets more grim. And the death toll keeps rising. 24 are now confirmed dead, and many more still missing. Forecasters estimate the damage to be more than $250 billion. So, California, California بزح صدر فلو ستيتيو قد مزكونا تات مجمارو كاليفورنيا كم هجر تزغزر نيرو اب توب 10 زاتو مس هجرات تقوتيرو جي دي بي ناتو اب توب 10 زاتو زنبريو ስለዚህ ሓደ ካብቶም ዝዓበዩን ዝሃብቶምን ስቴትስ ናይ ኣሜሪካ እዩ ስለዚ ኣብቲ ፒነክል ኣብቲ ላዕለዋይ ደረጃ ናይ ሃብቲ ሃሊውድ ድማ ዝኽሉ ናይ ፊልም ኢንዱስትሪ ናይ ኣሜሪካ ፓን ኣሜሪካና ዝቐየረ እንተሎ ሆሊውድን ሙዚክ ኢንዱስትሪን ፊልም ኢንዱስትሪን እዩ ስለዚ መደበር ናቱ ድማ ሆሊውድ እዩ ኣብኡ ድማ ዘጋጢሙ ዘሎ ክሳብ ሕጂ እዚ ኣቐድማ ቢል ዝወፀ ሪፖርት ከማን ዝሕጂ ዘቕርበልኩም ዘለዎ ልዕሊ 200 ቢልዮን ዶላርስ ዝትመን ክሳራ ወሪድዎም ኣሎ ኣሜሪካ this is a big statement in America ማለት እዩ ናይቲ ኩሉ ዝኸድዎ ዕንደራ ኣነ ናይቲ ግብረ ሰዶም ገለ መለክ ኣላርስንዲው ኣብ ልዕሊ ዓለማት ከይትካ ደቃፅልዎ ዝነበረ ኣብ ዩክሬን ጥራይ ልዕሊ 200 ቢልዮን ገንዘብ ሂቦም ኣለዉ ሃገር ምልእቲ ድማ ተረሚሳላ ካል ቪድዮታት ናተይ ዳርጋ ንነዊሕ ካቨር ገይረ ኣለኹ እቲ 200 ቢልዮን ኣብ ዝሰደድዎ ተገምጢሉ ኣብ ዓዶም ናይ 200 ቢልዮን ልዕልዩ ክኸይድ እቲ ክሳራ because the damage is way too much እቲ ኣብ ወሪዱ ዘሎ ኣብ ኣሜሪካ ወሪዱ ዘሎ ክሳራ መወዳእታ የብሉን ስለዚ ኣምላኽ ኣይርኡንዶ ዝብል ዘረባ ብዙሕ ግዜ ዝደጋገም ዘሎ ኣብዚ እዋን እዚ the reason is መን ኢኸ ክስሕኖ ዝኽእሉ ንመን ኢኸ ክወርድ ዝኽእሉ ክሳራ መን ኢኸ ክሕመሎ ዝኽእሉ ክሳራ it's going to be a very interesting question ኣሜሪካ ናብ ካልና ጠመተት ከላ Losing a home is hard. Losing home to a wildfire is heartbreaking. But losing a home to a wildfire without insurance, that is life-shattering. And in Los Angeles, it is a grim reality. LA is battling devastation. So ሕጂ እቲ ናይ ኣምላኽ ሓይሊ ድዩ
ناي أم حضرت الدخمة ديو ناي محدرات أقام ديو so many things أبزنا قرزي أتلت انتايا بقش وزبل كنرينا أتدامج نريو لنا أتزغفقه انتاي زبال real estate كذا أنت قزيخا ገንዘብካ ትዝበለፀ ኢንቨስትመንት እዩ ካብ ሪል ስቴት የለን ገለመለ ብፍላይ ድማ ነቶም ኣብ ስቶክ ማርኬት ኢንቨስት ንገብር ስቶክ ማርኬት እኮ ዝጭበጥ ነገር ኣይኮነን ዝተሓዝ ነገር የብሉ ሪል ስቴት ግን ታንጅብል ነገር እዩ yes it is tangible and the problem with tangible stuff is you can lose it so easily ترجم لهم real estate ሓደ over hyped መጀመርያ real estate ክትኣትው ኣለኻ and this is not against real estate real estate ንክሃርም ወይ ገለመለ ኢለ ይኮንኩን ዝገብሮ ዘለኹ እዚኣ ንነፍሱ ወከፍ ሰብ ኣብ ሪል ስቴት ኢንቨስት ገብር ኣብ ገዛ ኢንቨስት ገብር ጽቡቅ ጌርካ ዝተውዕለላ ዘለዎ እዩ ኣነ ሰብ ኣብ ዝኾነ ይኹን ኢንቨስት ገብር ኣለዎ the worst thing you can do ኣብዚ ንነብረሉ ዘለና 2025 and beyond ካብ 2015 ንኒው ዝኸፈ ውሳነ ናይ ፋይናንስ ክትገብሮ ትኽእል እንታይ እዩ doing nothing ሓንቲ ዘይምግባር እቲ ዝኸፈ እቲ ዝዓበየ ሪስክ እሱ I'm telling you ማለት እዚ ንገለ ሰባት ድሮ ተረዲዎ ማለት ማሊ ቅድሚ ዓሚ ቅድሚ 10 ዓመት ተረዲዎም ኣሎ ንገሊኦም ሕጂ ይርድኦም ኣሎ ንገሊኦም ድሕሪ 10 ዓመት ክርድኦም እዩ the worst thing the worst financial decision risk ዝዓበየ ሪስክ ሎሚ ሓንቲ ዘይምግባር እዩ ሓደ ነገር ዘይምምሃር ሓደ ነገር ዘይምግባር ዝዓበየ ሪስክ እዩ ገንዘብካ ኣብ ባንክ ዳምፕ ጌርካ ዘለኻ you're taking huge risk ስለዚ ንዕኡ ቀዳመይቲ ዝኾነ ይኹን ናይ ፋይናንስ ኣድቫይስ ክበኩም ዝለይ ትብለይ ተቀዳመይቲ ክብለኩም ዝደሊ ዳይቨርሲፋይ ፈሓብልዎ ኣብ ባንክታት ፈሓብልዎ ኢንቨስትመንት ናትኩም ፈሓብልዎ ኩሉ ዓይነት ገጻት ተጠቀሙ ገለገለ ሰባት ኣብ ቻነል ዘለዎም ኣብ ኤርትራ ናይ ሴቪንግ ኣካውንት ለና that's good that's really good you have to diversify ኣነ ብዙሕ ዳይቨርሲፊኬሽን መካኒዝም ዝጥቀም ከምዚ ናተይ ክትጥቀሙ ኣይደልየኩም እየ ምክንያቱ too much diversification ኣነ ኣመና እምነቱን ስለዘይብላ መንግስታት ብዙሕ ዳይቨርሲፊኬሽን እዩ ዘለኒ ብሃገር ደረጃ ድዩ ብኢንቨስትመንት ደረጃ ድዩ ብኣሰት ደረጃ ድዩ ብኩሉ ደረጃ ዳይቨርሲፋይ ክገብሮ ዝፍትን ነቲ ዝርከቡ ገንዘበይ ማለት እዩ ነቲ ዝርከቡ ዓቕምናተይ ምክንያቱ ነዚ ንዓኹም ክህብ ከለኹ መጀመርያ ኣነ ዝህቦ ኣድቫይስ ኣነ ስለ ዝገብሮ ጥራይ ኣነ ስለ ክገብሮ ክጅምር ከለኹ ድማ ኮንኩን ኣድቫይስ ዝገብር ገይረ ነዊሕ ምስ ከድኩ እኹል ተመክሮ ምስ ወሰድኩ የት ትምክርና ባኹም ዝህብ ኤቭሪቲንግ ስቶክ ማርኬት ይኹን ክሪፕቶ ይኹን እቲ ካልእ እውን እቲ ዘይገብሮ እውን ባዕለይ መፅናዕቲ ምስ ወሰንኩ እየ ዝጌጋይ ክብል ዝጅምር ሶ ኢለይ ሃንደበት ስለ ዝበልዎ ገለ ይኮንኩን ናው ባክ ቱ ቶፒክ ሰባት ዝርከቦም ገንዘቦም ልዕሊ ዓቕሞም ሪስክ ወሲዶም ገዛ ገዚኦም ኣብ ኤልኤ ማለት እዩ one of the ገለ ካብቲ ትራይቪንግ ናዕበየ ዝኸይድ ዝነበረ ቫልዩ ናቱ ናወሰኸ ዝኸይድ ዝነበረ ሪል ስቴት ማለት እዩ and guess what ኣብ ሓንቲ ለይቲ ናይ ብዙሓት ሰባት ገዛውቲ ሓማኹሺ ተቐይሩ ኣሎ and the worst part is ኢንሹራንስ ኣይነበሮም ብዙሓት ናቶም listen here ካብዚ ዝኸፍእ ነገር ፋይናንሻል ዲዛስተር ክመፀካ ይክእልኒ I really hope ተስፋ ዝገብር ድማ እቶም ካልኦት ኣብ ኣሜሪካ ዘጋጥመውን የደንግፁን እዮም ይሓዝነሎም ኤርትራውያን ከህልው ግን ኣፀቢቐ ይፈርህ ምክንያቱ ከመይ ኢልና መፂና ኣካይዳናን ኣነባብራናን ኩነታትናን ስለ ዝፈልጦ ከምዚ ከጋጥሞ ከሎ ሓደ ሰብ it is heart breaking ነቶም ኣብ ኣሜሪካ ስድራ ቤታት ከም ዘጋጢሞም ዘሎ ኤርትራውያን ስለ ዘይኮንኩ ፅቡቅ ኣጋጥመኩም ክብሎም ሞራል የብለይና ነ I'm really sorry for them ይሓዝነሎም ከምዚ ንማንም ከጋጥሞ ኣይደልን ያነ So wildfire without insurance, that is life shattering. And in Los Angeles, it is a grim reality. LA is battling devastating fires. Yet just months ago, thousands had their insurance cancelled. Why is that? Why are so many homes in LA uninsured? To understand that, let's look at State Farm. State Farm is a major US property insurance provider. It is also the biggest insurer in the region. In Los Angeles, in this place alone, State Farm covers around 250,000 homes, 250,000 homes. But here's the problem. Last year, State Farm began pulling back. It cancelled 30,000 insurance policies. In Pacific Palisades, 1,600 policies were dropped. Now, this neighborhood has around 9,000 residential units. The median value of a house is around $3.1 million, so it is an expensive neighborhood. And this matters because now these expensive homes have been gutted. Pacific Palisades is one of the... ኢንሹራንስ ኣብ ኣሜሪካ ምስቲ ዘሎና ኢንቫይሮንመንት ፀገማት ገለመለ ብምርኣይ እተን ሆም ኢንሹራንስ ዝባ ዝነበራ ካምፓኒታት ክስዕብኦን ከኽብሮን ክዓፅዎን ጀሚረን ነይረን ሜቢ እዚ ኩሉ ቲዮሪ ዝበሃል ዘሎ እዚ ኮንስፒረሲ ቲዮሪ ብድሕሪ መጋረጃ መን ገይርዎ ይኸውን ዝብል ዘረባ there is a lot of theories ኣብቲ ድሕሪ መጋረጃ ምክንያቱ ኣብዚ ንመለስ ክልቲኡ ከተሓዘልኩም እየ መን ይጀሚርዎ ዝብል ዘሎ scapegoat climate change, or is there something darker at play here? Arson, perhaps. The first fire began in the Pacific Palisades at around 10:30 a.m. local time on January 7. Two other fires broke out on the same day, Eaton and Hearst. All of these fires have not been contained yet. The Palisades is the worst one. Only 13% of it has been contained. The others two are burning.
More fires broke out on January 8th. ሕጂ ኣብዚ ንሪኦ ዘለና እንታይ እዩ እዚ ነቲ ዘሎ ቲዮሪታት ድማ ኩንነት ናብ ዘረባ ዘምፆም እንታይ ኣበጊስዎ ዝሓዊ እዚ ኩሉ ክሳራ ዝመፀ መንግስቲ ኣሜሪካ እቲ ናይቲ ካሊፎርኒያ ስቴት ከምኡውን ናይቲ ከተማ እንታይ ምክንያት የቕርቡ ኣለዉ ክሳብ ሕጂ ዝተጨበጠ ነገር የለን ከም ወትሩ ዝብሏ ክላይሜት ቼንጅ ስለ ዘሎ ኣግራብ ነቂፁ ስለ ዝነበረ ዝኾነ ነገር ክብሉ ኣይኽእል ደር ኢዝ ሃይ ፖሲቢሊቲ ከም ኮይኑ ክኸውን ዝለዓለ ተኽእሎ ዘሎ እቲ ዓዲ ነቂፁ ስለ ዝነበረ ኣብ ዊንተር ኢኻ ዘጋጥም ዘሎ ዲስ ኢዝ ፋኒ ኣብ ዊንተር እዩ ዘጋጥም ዘሎ ኣብ ሳመር ከመይ ተዓዲ ማለት እዩ ኣብ ሳመር ከንታይ ዓይነት ሪስክ ኣለወት ኣሜሪካ ማለት እዩ ዲስ ኢዝ ናይ ብሓቂ ተሓሳስብ ኩነታት ኢና ዘለና እዚ ኩሉ ምዕራባዊ ዓለም ብዙሕ ኣግራብ ኣለዎ ክንብል ከለና እቲ ማይ ዘይምህራም ኣብ ገለ ፖይንት ንኣብነት ኣብ ስዊስ መደኖ ቅድሚ 2 ዓመት እቲ ኣግራብ ኩሉ እንታይ ተቐይር ነይሩ እንታይ ዝበሃል እዚ ናይ ሆየ ንጥቀመሉ ገረብ ቆልቋል ተቐይር ነይሩ እዮም ዝብልዎ ንእሽተይ ሓዊ እንተተወሊዓ ብምሉእ ተዓዲ ክቃፅል ስለ ዝኽእል ብጣዕሚ ፍሪ ተገይሩ ግሪል ከይግበር ኢቨን ኣብቲ ዕለት 1 ወርሒ 8 ዝግበር ዘሎ ናይ መዓልቲ ናፅነት ናይዚ ሃገር እዚኣ ዝኾነ ይኹን ተኽሲ ክግበር ኣይኮነን ዝብልብሉ ዓመት ነይርዎም ስለንታይ ንእሽተይ ጌጋ ሃገር ምሉ ከቃፅል ከም ዝኽእል ስለ ዝፈለጡ ስለዚ ኣብ ኣሜሪካ ምስቲ ነፍሲ ወከፍ ብረት ተሸኪምዎ ዝኸይድ ምስቲ ኩሉ ዘሎ ናፅነተይ ዶ ኣነ ሕጊ ሰምዕን እየ ዶ ዝብላ ተሓሳስባ ዘሎ ምናልባት ኮን ድኾን ገለ ሰባት ዶ ደይመደኢሎም ምስ ዘይምሕጓስ በቲ ዘሎ ፍልልያት ዝተፈጠረ ድኸውን ዝብል እዚ ቲዮሪ ብጣዕሚ እዩ ብሰፊሑ ዝረበሉ ዘሎ በቲ ኮይኑ በቲ ኣነ እዚ ገይሮሞ ናብዚ ተበፂሑ እዚ ተገይሩ ከምዚ ኮይኑ ክንብል ኣይንኽእል ኢና ብሓፈሻ ግን እቲ ንሪኦ ዘለና ቴንደንሲ ብዙሕ ቲዮሪታት እዩ ዘምፅእ ዘሎ እቶም ኮንሰርቫቲቭስ ናብ መን የፀግዕዎ ኣለዉ ናብ ስደተኛታት እዮም ዘፀግዕዎ ዘለዉ The LA Fire Department contained it soon after, but winds could have reignited it. Old embers could have triggered a bigger fire. Detectives are looking into it. The second reason is climate change. You see, in America's West Coast, wildfires are a natural part of life. They play a crucial role, in fact. Los Angeles is located in Southern California. The region experienced drought for over 2 decades. This was followed by unusually heavy rainfall. And that too, for 2 years. All of this led to explosive vegetative growth. This year was the city's driest winter, and that meant that the entire region was a tinderbox. So ብሓፈሻ ኩሉ ሪኢኻ ዝዓዲ እዚ ቱ ማች ሪስክ ዘለዎ ቦታ እንዲ ካብ ቀደሙ እቲ ኣጋጢሙ ዘሎ እንወድ ድማ ናይ ብሓቂ እዚ ንትን ኢልካ ትምክሓሉ ነገር ኣይኮነን ነቶም እዚ ሽግር ዝወሪድዎም ዘሎ ኣምላኽ ስተሃሪ ይግበሮም ነቶም ኩሎም ናይ ሰይጣናዊ ተግባር እናገበሩ ነዚ ህዝቢ ኣብ ከምዚ ሓደጋ ዘእተውዎ ምምሕዳር ይኹኑ ነቶም ኣብ ሆሊውድ ኮይኖም ንሰይጣን ንዓበጃኻ ድሌትካ ግበረና ነዚ ዓለም ናበሉ ዝልምንዎ ዝነበሩ ምስ መፀ ግን ንሶም ብነፈርቶም ገይሮም ክሃድሙ ዝኽኣሉ እቲ መስኪን ህዝቢ ዝለከምዎ ኣምላኽ ባዕሉ ይጠምቶም በር እዚ ከምዚ ኢልካ ናብራ ኣይኮነን ኮርፖሬሽንስ ድማ ኢንሹራንስ ኢሎም ገንዘብ ሰብ ንክሓልቡ ፀገም የብሎምን ኣብታ ግዜ ሽግር ግን ከመይ ገይሮም ጉዲኡ ትውኻ ስለዚ ሪል ስቴት ሴፍቲ እዩ ብላብላ ኢሎም ዝሕስኹም ተጠንቀቑ ሪል ስቴት ዝበሃል ገዛ ክትገዝእ ከለኻ ናይ 30 ዓመት ክበኻ ከለዉ ዋና ናቱ ን30 ዓመት ባንኪ ንስኻ ይኮንካ ሪስክ እንተመፅኡ ንስኻ ኢኻ እንድሕሪ ፅቡቅ ከይዱ ግን ንሶም እዮም ዝኸስብሉ ድሕሪ 30 ዓመትካ እቲ ገንዘብ ምስ ከፈልካ ናትካ ከይመስለካ ናይ መንግስቲ እዩ ዝኸውን ፕሮፐርቲ መንግስቲ ፕሮፐርቲ ታክስ ሙሉ ሂወቱ ዘኽፍለካ ስለዚ ገዛ ክትገዝኡ ትኽእሉ ኢኹም ነዚ ፈሊጥኩም ነዛ ኣስተውዒልኩም ከይዱ እዚ ሪል ስቴት ከም ሕልሚ ገይሮም ሓደ መእሰሪ እዮም ዝጥቀምሉ ን30 ዓመት ዝኾነ ነገር ክትገብር ከም ዘይትኽእል ካልእ ዓይነት ኢንቨስትመንት ኣይትግበሩ ገዛ ይትግዝኡ ማለት ኣይኮንኩን you can do those all these things ግን ብፍልጠት ብምስትውዓል ኣስተውዒልኩም ክትገብርዎ ይርከመን ትገብር ነዊሕ ከይደ ኣለኹ ሕጂ ናብታ ርእስተይ ክምለስ እየ ኣምላኽ ንኣሜሪካ በዚ እናቀፅዖም ከሎ ኣሜሪካ ግን በዚታት ዝስምዱ ዓለም ከም ዘይኮኑ ክንርኢ ክንፍትን ኢና ናው ሌትስ ስታርት መጀመርያ እቲ ካልእ ዓለም እንታይ ይገብር ኣሎ ንሳቶም ከንታይ ክገብሩ ይፍትኑ ኣለዉ ክልተ ሪፖርት ኣለዋኒ መጀመርያ በዚያ ክንጅምር ኢና This President Biden delivering one of his final speeches as president from the State Department yesterday. He defended his foreign policy decisions, including the 2021 botched Afghanistan withdrawal. Watch. I can also report to the American people, we're the first president in decades who's not leaving a war in Afghanistan to his successor. In my view, it was time to end the war and bring our troops home, and we did. There's nothing, I can tell you from my conversation. Again, time to Bluzelo. It's بخل ما قد كريه كنفتنينا بايدن أبتز زبنا محدار ناتو أن أمريكا أبزل على بوزيشن أبتي حاجة فيها يمزبل زلو أتوم ناتو تقانا قنتو زخونو دما أمريكا
أبتها زدخمت درجة أبسحي قديفوا الله يمزول زلو سموه. Play. The Wall Street Journal out with this op-ed on Biden's approval of his own record. Mr. Biden, he leaves Mr. Trump having to rebuild the military amid a budget deficit in the range of $2 trillion a year, thanks to his blowout domestic spending. If this is a, quote, strong hand, what would a weak one look like? Joining me now is Fox News senior strategic analyst and chairman of the Institute for the Study of War, General Jack Keane. Sir, it's always a pleasure. Thanks. هجي انتايو تحتو دونالد ترامب جو بايدن عالم قال غير غديفوا نامريكا دما ابز بلص بوزيشن غديفوا له زبلو زربا بزح ديغمالو زخ انتايو دونالد ترامب كابز زلو نابي غص كوز دايخل زبل حتايو حدا كابتي زري وزلو امريكا اغريسيف لك تنقساقس كم تخل زري كونتات نرلنا انت سلمتي اغريسيف لك تنقساقس تخل زبل دما اتحجز اتيوم زلو درجه اذا حجي تبصح زلو كونتات مالتيو نامريكا أبزح نجارات وين تناي بايدن تقتلوا دونالد ترامب مليش نابتو كسافي خد انت زي كون دما تجمتي لهم نابتك على علم نكسافر خو قبرام يخليو بتقين بتجن حنت كابتا زياده سبز فرها زلو نتبي زيايا ابزياس كان ملس. Our top story tonight on Gravitas is about the secret nuclear meetings between Iran and Russia aimed at securing Russian support for Iran's nuclear ambitions. According to a report by the Times UK, Ali Larijani, a senior advisor to Iran's supreme leader Ayatollah Ali Khamenei, has been making secret trips to Moscow. And these visits reportedly are not just diplomatic, they are strategic. I'm sure you have a lot of questions at this point. Let's just هجي انتايو زبحال زلو امونغو راشان ايران زغبر زلو زمدنا بوق انريو زلنا بزو دبلوماسيا منقسقاسات لنا by the way minister of defense in America ابقرب ناي راشا سرجي لافروف ابقرب ابزبلو مس راشا كمت مسمين كوريا استقبر عينت alliance deal كبر كم زخل بخاله زراربا I don't know ما كغبرو ودي ما اسكغبرو I don't know جن مسمين كوريا انت عينت ديل غيرو لو بوتين مسمين كوريا استنكفن عي كم استنكفي قمت على ما راشا زغون حيل تمسي سمين كوريا سراويت خسدت درو قال لك فال سيدا لا بقلي لوكلتين كم ناينيتو عينت ديل كغبرا مس ايران كم انت غيرو that's going to be game changer. مخنياتو نيران اتزعبي سكيورتي ديل خونز غلسي نيران راشا كم زناينيتو ديل دحرجيرو ما دن نيران مهرام زبال زلو حلمي تطوك بالخليل. The problem with that is بوتين ابس حجز له درجه كما عينت ريسك وسد خلدو نتي نيغوسيشنس مس دونالد ترامب كجبر زبال زلو خي بخماي كصلوا يخل انت واحد بوتين كجبر زخل قد زي انا سمع زلنا انت واحد نيران بخماي كحجز زخل secretly نتني كلارناتهم قلتشو كم عبل كم زخل because the ultimate deterrence ناي مودتا نفسها مكل خال زبال نيكولا رواسواري تلقى أمريكا بولي تجبركاي تخلنيا تجبركات تخليها نراشا بولي تجبرا سلازلا معناته نيكولا كنت كمان لا يتخلني خا زبل جم سلازلو هاي تكملون يميلهم جم بزو عينت فتنا نبراشا يسدلو ግን ኣብ መወዳእታ ዘይት ፍረካ ነገር እንተሎ ኒኩለር ይከውን ዝኽእል ኒኩለር እንተለካ ኣሜሪካ ሰላም ትበካ ማለት ኣይኮንኩን ኒኩለር እንተለካ ኣሜሪካ መልክዕ ትቕይር እንታይ ትገብር ተገምጢላ ብድሕሪት ብሬጂም ቼንጅ ብውሽጥኻ ብህዝብኻ ብተቃዋምቲ መገለን ጌራ ሕምስምስ ከተብለካ እገዳ ድማ ፅኑዕ ዝኾነ እገዳ ርእሲ እገዳ እያ ትገብር ዘላ ስለዚ ኣብ መንጎ ራሽያን ኢራንን ዝነበረ እገዳ መሊሶም ኣበርቲዖም ኣሎ ባይደን ኣብዘ ናይ መወዳእታ መዓልታቱ መሊሱ ሸንኪርዎ ኣሎ ስለዚ this competition is becoming very tough ንመለስ እጅ ክልቴን ከተሓዘን ስለ ዝኾንኩ I'm delighted to be here, Maria. Your reaction to the president's commentary there in this final foreign policy speech? Yeah, it was actually stunning because it's such a rewriting of the facts and history itself. Just start with Afghanistan. We stopped fighting in Afghanistan on the ground in 2014. We had a modest representation of our troops there, 2,500. That's less than what's in one of the 53 brigades in the United States Army. That's how small it is. And when he makes the statement, you know, that we ended the زياتري وازلهم حنت كابتي جو بايدن زغبرا بسرا اسران كلتن ريبابليكان دما ابرؤسو كل غزي مسديو بيوم زاسه لزي بمرأي علم قبل الامريكا زنبرا بخلت عينت كفالنا علم نيزلون امريكا بحماق زطمتان بصبغ زطمتان نكلت يوم خبراو مرقص كم زلوم زغبرت كنتات يعني رازيا فتوت امريكا هاجرات عرب بقربا خبرنا هاجرات عرب امريكا سكيورتي جارانت تبان امريكا سعوديه امارات قطر كويت عمان you name it كل انتن بحرين كل انتن نداد زلوم بفلايتن هبطامات الساتن security جارانتناتن امريكا زخون انت مزيكم انا لكم تبلم نيرا اب افغانستان كوينم دوصو زتري وزلهم نتوم كلهم زو سباد هاد مزلو
ምስ ኣሜሪካ ዝሰርሑ ዝነበሩ እዮም ጣሊባን ምስ መፀ ክቀትለና እዩ ዝበሉ እጃኹም ሂወትና ጥዕኑና እናበልዎም ከለው በዛ ነፋሪት ኤርፎርስ ነቶም ሰራዊቶምን ህዝቦምን ወሲዶም ነቲ ካልእ ጉድባይ ኢሎም መገለገለ ሰባት ኣብታ ነፋሪት ተሰቂሎም ወዲቆም ካብኣ ዝሞት ኣለዉ እዚ እንታይ ርእይዎም ነብትን በዓል ስዑድያ ናይ ብሓቂ ኣሰንቢድዎ ሓደ መዓልቲ ንዓና ከይመኸሩ ከየዳለውና ከምዚያ ገዲፎምና ክኸዱ ክእሉ እዮም ዝብል ኣሜሪካ ክሳብ መወዳእታ ጋራንቲ ክበክያ ትብል ብኣፍቲ ዘይኮይኑ ብግብሪ ከም ዘይኮነ ርእዮም ናምበር ዋን ንፀላእቶም ከ መኪትካ ኣትኪልካ እንተተዋሂድካ ሰኒኻ እንተነኺስካ ኣሜሪካ ሓደ መዓልቲ ሃዲሞም ክወፁ ምዃኖም ተዛፊ ጣሊባን ንኣሜሪካ ጣሊባን ታንኪ ነበሮ ድሮና ይነበሮ ካልኣይ ነበሮ ብረት ሒዙ መካናይዝ ዘፅዋር ዘለዎ ኣይኮነን እጥቕ ጉጅለት ግብረ ሽበራዊ ሓይሊ ዝበሃል ነይሩ ኣብ ጎቦታት ተሓቢዩ ን20 ዓመት ስኑ ነኺሱ ስለተቃለሰ ድሕሪ 20 ዓመት ንኣሜሪካ በንቁሩ ካብ ዓዲ ውፅዋ ኣብ ካቡል ርእሲ ከተማ መንግስቲ ተኺሉ ናይ ጣሊባን መንግስቲ ተኺሉ ሎሚ ከም ሃገር ደው ኢሉ ምስ ዓለማት ይማጎት ኣሎ ስለዚ ክልቲኦም እቶም ንኣሜሪካ ኣሜሪካ ናይ መወዳእታ ሓይሊ ይኮነን ዝብሉ ኣትኪልካ ተመኪትካ ክስዕራ ትኽእል ኢኻ ክሪኦም ከሎ ነቶም ፈተውት ኣሜሪካ ድማ ኣሜሪካ ትእመን ፓርትነር ኣይኮነትን ዝብል ስቴትመንት ሂቦም እዚ ብክልቲኡ ዝሓረመቶም ጉዳይ ነይራ ግን ኣሜሪካ ናይ ኣሜሪካ ዕድል ትዝበለፀ እዩ ጌጋ ገይሮም ከም ጌጋ ይቁፀረሎም ንኣሜሪካ ዝኾነ ይኹን ዓይነት ዝዓበየ ሓደገኛ ጌጋ እውን ተገበሩ they still have a chance እንታይ ብለዋ ኣሎ እዚ ናይ ባይደን ሕምቃት ስለ ዝኾነ ብባይደን ጌርና ክንሸጦ ኢና እቲ ዲሞክራሲ ኣብዚ ጠቕሚ ዘለዎ ንኣሜሪካ እቲ ዝዓበየ ሓጢኣት ዝገበርዎ እቲ መራሒ ንሱ ምስተኣለየ ንሱ ዝገበረ ብምባል ሓድሽ መራሒ መፅዩ ኣብ ድሕሪ መጋረጃ ዘሎ ሰብ መሓዳርን ድዩ ግን እቲ ነቲ ሓደ ምስ መፀ ባይደን እዩ ከምዚ ገይሩ እምበር ትራምፕ ከምዚ ይገብር ብምባል ሓድሽ መንገዲ ንክጅምሩ ዕድል ሂቦም ማለት እዩ so all we see is ኣሜሪካ ኣብዚ ጉዳይ እዚ ተመሊሶም ጉዳዮም ኣብቲ ማእከላይ ምብራቅ ብዙሕ ክሳራ ኣጋጢሞም ስለ ዘሎ ንዑ ብሓድሽ ሓይሎም ንኸደላድሉ ክፍትኑ ምዃኖም ዘርኢ እዚ our adversary, and they looked at that as being weak on the part of the United States. And this idea that Russia and China really wants us, would not want us to be there. That's for sure. They would not want us to be there. And the fact that he's trying to make the point that they're delighted we're out of there. We had 3 CIA bases on the border of China, 3 CIA bases on the border of Iran, 1 country away from Russia, and also military bases in the region as well. I doubt seriously. ጀነራል ዝነበረ ጀነራል ጃኪ ዝበሃል እዚ ጀነራል ናይ ኣሜሪካ ዝነበረ እንታይ ይብላ ኣሎ ኣፍጋኒስታን ንኣፍጋኒስታን ዲሞክራሲ ከነምፅኣላ ኢና ንቃለስ ነርና ክብሉ ከለዉ 3 ናይ ሲኣይኤ መደበራት ኣበይ ነይርዎም ኣብ ዶብ ናይ ኣፍጋኒስታንን ቻይናን ዶብ ስለ ዘለወን ኤግዛክትሊ በታ ዶብ እትያ ድማ ሲኣይኤ እንታይ ፈቲኑ ነይሩ ነቲ ሽንጃንግ ዝበሃል ሪጅን ኣስላም ዝቕመጥሉ ግብረ ሽበራ ኣብ ኣተኣታትዩ ነታ ቻይና ትበሃል ሃገር ክሕምሳ ፈቲኑ ነይሩ ዳትስ ዋይ ኣብቲ ሃገር መፅኦም ነቲ ግብረ ሽበራ ምንቅስቃሳት ብምጥፋእ ነቲ ናይ እስላማዊ ጥርናፈ ኤክስትሪሚዝም ኣልዮም ክሳብ ሕጂ ጀኖሳይድ ፈፂማ ቻይና እናበለዮም ዛረቦ እቲ ድፍረት ናይ ኣሜሪካ ኦዳሲቲ ይብልዎ እዚ እቲ ድፍረት ናይ ኣሜሪካ ፖለቲካ መርሕነት ኣብ እስራኤል ኣብ ቀዛ እስራኤል ወግዓዊ ጀኖሳይድ ክትፍፅም ከላ ወይ ህልቂት ክትፍፅም ከላ ዘጣቅዕ ዘሎ ነቲ ኣይሲሲ ዝበሃል ኣንፃር እስራኤል ስጉምትን ዝወሰደ ድማ እገዳ ዘውርድ ኣሎ ዘይተፈልጠ ክቕተሉን ክጠፍኡን ሰብ ዘይረኣናዮም ኣብ ቻይና ህልቂት ፈፂማ ኢሎም ኣብ ኩሉ ኣብ ዩኤንን ኣብ ገለመለን ሽም ቻይና ንምፅያቅ ብጣዕሚ እዮም ዝጓዩ ካምፔይን ዝገብሩ ዘለዉ እዚ ካ እንታይ ዘርእየካ እሶም ከምኦም ጓሮም ኣይኮነን እቲ ዓለም በቲ ናይ ኣሜሪካ ፕሮፓጋንዳ ካብኡ ክወፅእ ዘይክእል ዓይነት ፅልዋ ስለ ዝገደፉሉ ኤሮጳ ምስኦም ኮይኑ የጣቅዓ ኣሎ ክንደይ ሰብ ምሁር ዶክትሬት ዘለዎ ኣብ ቁርስናቱ ቻይና ህልቂት ትፍፅማላ ኢሉ ይዛረበካ በት ግንጥል ኢሉ ኣሜሪካ ምስ እስራኤል ኮይና ኣብ ቃዛ ትገብሮ ዘላ ግን እስራኤላውያን ነብሶም ከትሕኑ ይብለካ ፒኤችዲ ዘለዎ ሰብ የብለኩም ደሎ so at the end of the day እቲ ሚድያ እቲ ደፕስ ዕምቆት ናቱ ናይቲ ፕሮፓጋንዳ ናቱ ወይ እውን እቲ ፅልዋ ናቱ ንተራ ሰባት ዘይተማሃሩ ገለ መለ ጥራይ ከይመስለኩም ምሁራት ኢና ባህል ትከክ እንደገለ ታይትል ዘለዎም ነዚ ናይ ኣሜሪካ ሓሳብ ተቐቢሎም ዝኸዱ መልዮም ሓደ ክልተ ወይ 3 ይኩን ኤክሰፕሽን መዓት እዮም እዚ ኩሉ ናራቲቭ ሜይንስትሪም ሚድያ ትሪዎ ዘለዎም ደሰይ በቲ ሳቶም ተዋህቦም ዘረባ ዝኸዱ እዮም እጂ እዚ እቲ ኩነታት ናይ ኣሜሪካ ትኸዶ ዘለያ ነቲ ኩነታት ንምቕያር ራሻ ምስቶም መሻርክትናታት ትገብሮ ዘላ ናይ ኤሮጳ ከምፃልኩም እየ እቲ ምስ ከተሓዙ ስለ ዝኾንኩ for you. Larijani, a trusted regime loyalist, a former parliamentary speaker, is also Tehran's main nuclear negotiator, with a reputation for getting things done. In fact, his covert visits to Moscow are reportedly aimed at not just securing Russian support for Iran's nuclear ambitions, but also bolster the country's air defense systems. And you see, the timing of these developments is very interesting, to say the least. Iran appears to be navigating a delicate balance.
On one hand, it is seeking diplomacy with the West while reportedly strengthening ties with Moscow. These secret meetings are reportedly significant because it reflects a growing convergence of interests between Tehran and Moscow. Remember, both countries have largely been isolated by the West and have faced multiple Western-imposed sanctions. ሕጂ እንታይ ኣብ መንጎ ራሽያን ኢራንን ዘሎ ዝምድና ሮኬት ሳይንስ ኣይኮነን ሲምፕሊ ክትርድኦ ክልትየን ጽኑዕ ዝኾነ እገዳን ጸቕጥን ይወርደን ስለ ዘሎ ናይ ግድን እየን ክተሓባበራ ምክንያቱ ዕጫናትን ዝተሓሓዘ ስለ ዝኾነ እቲ ቻይና ምስኦን ትገብሮ ዘላ እውን ምርጫ ኣይኮነ ግዴታ ይኮይኑ ዘሎ ስለዚ ዓለምና በቲ ምዕራባዊ ዓለም ኣሜሪካ ናይ መወዳእታ ደረጃ በፂሓ ስለ ዘላ ኣግሬሲቭ ልትሃርም ስለ ዘላ ብእገዳን ብገለን ብፍላይ ጆ ባይደን ዝብሎ መራሒ ናይ ብሓቂ ሓደጋ ዘለዎ መራሒ ስለ ዝኾነ ኮይኑ ስለ ዘሎ እቲ ንሱ ዝገበሮ ነተን ሃገራት ብምሉአን ሃገራት ኤውሮፓ ድማ ኦፍኮርስ ባይደን ዝዝውረን ተሰሓቢ መኪና ናቱ እየን ስለዚ ንሱ ዝበሎ እትዮም ከዓ ነዳዲ ጥራይ ወስኸሉ እዩ ሕጂ ኣብ ኤውሮፓ እውን ፖለቲካዊ ሽፍቲ የጋጥም ኣሎ ፅንሂ ኢለ ከርየኩም እየ እዚ እቲ ናይ ባይደን እዩ ባይደን ምስ ከደ ነገራት ክቕየረልና እዩ ፅቡቅ ክኸውን እዩ ገለ ኢሉ ዝሓስብ ሰብ ካብ ብዙሕ እዩ ፅቡቅ ድማ ፅቡቅ ምሕሳብ ወይ እውን ፅቡቅ ምምናይ ሕማቅ ማለት ኣይኮነን ባይደን ትራምፕ መፅኡ ነዚ ኩነታት እዚ ናበይ ገፁ ክወስዶ እዩ ንዝብል ግን listen here. Now let's talk about Greenland. It's the largest island in the world, located right next to Canada at the edge of the Arctic. Greenland is a semi-autonomous territory, but officially part of Denmark, and it is in the news again for one reason. Because Donald Trump wants to buy it. And Trump is being egged on by his Republican Party. Yesterday, a Republican congressman introduced this bill. It is titled the Make Greenland Great Again Act. If it is passed, it will allow Donald Trump to directly enter negotiations to buy Greenland. So, እንታይ ንርኢ ኣለና ኣሜሪካ ዝብልዎ ነገራት ሃንደበት ወይ እውን ካብ ዜሮ ዝተበገሰ ኣይኮነን ዶናልድ ትራምፕ ንግሪንላንድ ትበሃል ኣካል ናይ ንግስነት ናይ ዴንማርክ ዝኾነት ግን ሓውሲ ናጽነት ዘለዎ ሓውሲ ናጽነት ዘለዋ ሰልፍ ኣውቶኖመስ ስቴት እያ ወይ እውን ናታ ነብሰ ምምሕዳር ዘለዋ ደሴት እያ ኣሜሪካ ክንወስዳ ኢና ዶናልድ ትራምፕ ክብል ከሎ ከምዚ ይዋዘ እዩ ዘሎ ዶናልድ ትራምፕ ሲሪየስ ኣይኮነ ኢሎም ኖ ሂዝ ሲሪየስ ምዃኑ ጥራይ ዘይኮነ ባይቶ ናይ ኣሜሪካ ብፍላይ እቲ ላዕለዋይ ቻምበር ታሕተዋይ ቻምበር እቲ ሃውስ ኦፍ ሪፕሬዘንታቲቭስ ብሪፐብሊካን ዶሚኔት ስለ ዝኾነ ዋላ ሄቪ ማጆሪቲ ዕብይ ዝበለ ኣብላልነት ኣይህልዎም ግን ብቁፅሪ ካብቶም ዴሞክራት ዝበዝሕ ስለ ዘለዎም ሓድሽ ንጥፊ እትዮም ኣለው እዚ ንጥፊ እዚ ተቐባልነት ተረኺቡ ንዶናልድ ትራምፕ ኪድ ነጎሽየት ግበር እዮም ዝብልዎ ዘለዉ ስለዚ ምስቶም መን ኢኻ ትብሎም ግሪንላንድ ኔጎሽሽን ክጅምር እዩ እሶም ከንታይ ይብሉ ኣለዉ ሕራይ ክብልዎ ድዮም ዴንማርክ ከንታይ ስልጣን ኣለዉ ኣብዚ ስምዑ እዚ ቢል already up to Netfi Tajamirlo. For years, since his first presidential term, this bill could help him get the ball rolling. But does he want to buy Greenland? Well, apparently, why does he want to buy Greenland? It is to protect the world, he says. We need Greenland for national security purposes. I've been told that for a long time, long before I even ran. I mean, people have been talking about it for a long time. You have approximately 45,000 people there. People really don't even know if Denmark has any legal right. So, Donald Trump تبلا له. تزبع وزلوا 45 شيء زغون نسبي. ناس أزلوا داز زغون نسبي ونحن دما نعلم نخنتحن نسكر وتنا علم من أمريكا ربح دما نتاع جرينلاند خن جزاينا يبلا له. جا أمريكا نبحكي بزوج جنزب كفيلة خد جزاك كتخليها تعتو على 45 شيء حسابات هلا ونزون سبعة زيادة مجمر عند الدنمارك سايلنس كبرويم يحرينا توم نسبي. زخون خجبريم دحر بحمي لو تمرحب لعلو زلو كامبين بميديا جيروم بقلقلق جيروم دي حوس ديمقراطي سلازغونه دونالد ترامب كمصوم زدلي سبا اكالات حبرتسبون على تحدي سلازنتي امرحنا زلو فناقيلهم تحت زلو كم زمص جيروم ميديا قال كم زي زارب جيروم شاداون جيروم نتهاجر كوز دويم زخونه يقنديلس مالتي بزو صقاتات يزلوا تهاجر بزو واحد حزب سلازلوا كم تزدله انا تصقاتات ناتو كتقملي كالن سلازي امريكا نسدليه نجر بوقعي بحيلك توصلوا لدخل مدرخ بصحنا لنا زخا እቲ ብሕቡእ ዝግበር ዝነበረ ስራሕ ብወቅዕ ንክኸውን ሬዲነስ ኣሎ ዝኻድ ባለ ኤርትራ ኣብ ብኤርትራ ብሕቡእ ኣጀንዳ ብዙሕ ግዜ ዝተፈተነ እዩ ስለዚ ምስ ኤርትራ ዘለና ምስ ኣሜሪካ ዘሎ ርክብ ኣገዳስነት ክህልዎ ትዕዝብቲ ከድልዮ እዩ ንኤርትራ መፅኦም ብሓይሊ ክወዝዋ ክብል ኣይክእልን እየ ግን ሓደ ነገር ግን ጋህድ እናኾነ ይመፅእ ኣሎ But if they do, they should give it up because we need it for national security. That's for the free world. I'm talking about protecting the free world. Now, this may sound like a tall claim, but let's actually look at Greenland to see what he means. The island is huge. It's about a quarter of Brazil or 2/3 of India in size. It looks bigger on maps. They over بيتنا أعتقد جرينلاند سبحان قليل عاد خير مثلكم برازيل هذا عبي هاجريو. ስለዚ
ሓደ ربع ናይ ብራዚል ዝኸውን ኖ እቲ ግሪንላንድ ዝበሃል ደሴት ኣብቲ ካርታ ክትሪኦ ከለካ እዚ ዓብይ ዝመስል ግን ዓብይ ኢኻ ናይ 2/3 ናይ ምስ መን ኢኻ ትብላ ምስ ህንዲ ከተወዳድሮ ከለካ 60 ሚታዊት ናይ ህንዲ ወይ 65 70 ሚታዊት ናይ ህንዲ ክኸውን ይኽእል እዩ ከምኡ ድማ ምስ ብራዚል ክትሪኦ ከለካ ሓደ ربع ስለዚ ዓቢ ሃገር እዩ እዚ ካብ ብዙሓት ሃገራት ዝዓቢ ደሴት እዩ እዚ ኣዲሁሎ ካብ ብዙሓት ሃገራት ዝዓቢ ደሴት እዩ ስለዚ ብዙሕ ፀጋታት ካሎ ልዕሊ ኩሉ ድማ ናብቲ ኣርክቲክ ከም ድሌትካ ንክትከይድ ዕድል ስለ ዝባካ ድማ ንኣሜሪካ ኣብቲ ኣርክቲክ ብዙሕ ነዳድን ብዙሕ ኢነርጂ ከም ዘሎ ስለ ዝፈልጡ ብዝተኻለ ነዚያ ነገር እዚያ ክወስድዋ ክፈትኑ እዮም ቢካዝ ኣብቲ ኣርክቲክ ቻይና ራሽያ ጥራይ እንድያ ዶሚኔት ጌራቱ ዘላ ግድን ምስ ራሽያ ክወዳድሩ ስለ ዘለዎም ነዚያ I don't think እቲ ግሪንላንድ ዝበሃል ካብ ዝክድሕን Exaggerate the size of polar regions. Globes offer a more accurate picture, but either way, Greenland is massive. Next, look at where it is. Up in the North Atlantic, between North America and Europe. In fact, right between Washington and Moscow. Think of a direct flight from Moscow to DC flying over the Arctic. Greenland would lie... So, ዝንሪኦ ዘለና ብሓፈሻ ኣሜሪካ ናብዚ ግሪንላንድ ክሳብ ክንደይ ጠመተ ጌራ ከም ዘላ እቲ ጉዳይ ድማ ንኣሜሪካ ሰፊሕ ዝኾነ ኮንትሮል ንክህልዋ ክሕግዛ እዩ ኣብዚ እዋን እዚ ኤርቤዝ ኣለዋ ካብ ካልኣይ ኩናት ዓለም ካብ 45 ጀሚሩ ክሳብ ሕጂ ኤርቤዝ ኣለዋ እቲ ዘድሊ ዘሎ ፅልዋ ንክትገብር ዓቕሚ ዘውህባ ኩነታት ኣለዋ ስለዚ ንሴኪሪቲ ከም ዘይኮነ በዚ ኢኻ ትፈልጥ ይሕዝኑካ እዮም እዚ ቦታ እዚ ኣሜሪካ ሚሊታር ቤዝ ኣለዋ ፀገም የብላን ሴኪሪቲ ንክትቆፃፀር ግን ነቲ ፀጋታት ንምውሳድ እዩ ሕጂ ላይክ ግበታ እዚ እዚ እቲ ናይ ሴኪሪቲ ጋራንቲ ንምግባር ፕሮጀክት ፓወር ንክትገብር ኩሉ እኹል ዝኾነ ቤዝ ነይርዋ ሕጂ ግን ነቲ ፀጋታት ንምውሳድ ዝግበር ዘሎ ስለ ዝኾነ እቲ ህዝቢ እንታይ ክገብር እዩ ብሓፈሻ ተመራሒ እውን እንትኾነ ኣካል ናይ ኣሜሪካ ክንከውን ኣይንደልን ኢና ግን ምስ ኣሜሪካ ፀጋታት ንምውፃእ ኔጎሽት ክንገብር ፀገም የብልና ብምባል ተዛሪቡ እዩ እቲ መራሕናቶም እንትኾነ ተዛረብ ኣይትዛረብ ኣሜሪካ እንድሕሪ ደልያትካ 45,000 ወይ 50,000 እንድሕሪ ኮይንካሲ there's no much you can do እቲ ኤሮጳ እንድሕሪ ኮይንካ ክከላኸለልካ ተሓስቦ ዝነበርካ ኤሮጳ ንከድሕነካ ዘሎ ተኽእሎ ኣዝዩ ፀቢብ እዩ ስለዚ ሓያል ወታደራዊ ዓቕሚ ክህልወካ is indispensable መተካእታ የብሉን ኣብዚ እዋን እዚ ክንዛረብ ከለና እዚ ሕጂ ተዋሂብዎ ዘሎ ስልጣን ንዶናልድ ትራምፕ ከይዱ ድሌቱ ንክገብር ዓቕሚ ክህቦ ዝኽእል እዩ ነዚ ስለ ዝፈለጡ እዮም መንግስታት ናይ ኤሮጳ ኣብዚ እዋን እዚ ናይ ብሓቂ ነቲ ኩነታት ከስተኻኽልሉ ወይ ክጎይሉ ጀሚሮም ዘለው ናይ ጀርመን ፖለቲከኛታት እንታይ ይብልሉ ብዛዕባ እዚ ጉዳይ እዚ ክነግረኩም ሕጂ ኣብዚያ ነይራ ሓንቲ እቲ ናይ ዴንማርክ እንታይ ተዛሪቡ ነይሩ ምናልባት ክንሰምዓ ደን እቲ ቢል ኦልሬዲ ኣብዘን ድሕሪ ስልጣን ናይ ዶናልድ ትራምፕ ክፍፀም ማለት እዩ ኣብዚ እቲ ናይቲ ዴንማርክ ዝኾነ ተዛሪቡ ነይሩ ኣብዚያ ኣሎ መስለኒ let's listen to them question of independence, I would like to reiterate that in our eyes it is a decision that starts and ends in Nuuk and in Greenland. Greenland belongs to the Greenlandic people and no one else. As for the island itself, what does Greenland think? Take a look. We don't want to be Danes. We don't want to be Americans. We want to be Greenlandic. And of course it is the Greenlandic people who decide their future. Greenland's Prime Minister is ready to talk to the US, even work together on mineral extraction and increase trade. But that's about it. It does not seem like Greenland is willing to become a US territory. We want to be Greenlandic. So, እንታይ ዝብል ዘሎ ንሕና ዴንማርካውያን ክንከውን ኣይንደሊ ኣሜሪካውያን ክንከውን ኣይንደሊና ግሪንላንዳውያን ክንከውን ንደሊ ስለዚ ምስ ኣሜሪካ ንክንሰርሕ ግን ማዕድናትና ንምውፃእ ፀገም የብልና ንብል ኣሎ I don't know ማለት 45,000 ወይ 50,000 እንድሕር ኮይንካ ሰራዊት የብልካ ገለ የብልካ ኣሜሪካ ዝመስል ገበል ይደልየካ እንተይልካ ትንኮ ተስፋናትካ ኢንተርናሽናል ኮሚኒቲ ንከላኸለልካ ኢኻ ትደሊ ኢንተርናሽናል ኮሚኒቲ ግን እዚ ንፈልጦ ኤሮጳ እዩ ወላ ሓንቲ ክገብር ከም ዘይክእል ኣንፃር ኣሜሪካ ኩሉ ሰብ ዝፈልጦ እዩ 55% ናይ ጂዲፒ ናትኩም ንምክልኻል ግበሩ ምስ በሎም ትራምፕ ሕራ ይብሉ ኣለዉ ስለዚ ብፍፁም ኣንፃር ዶናልድ ትራምፕ ጠጠው ክብሉ ዝኽእሉ መራሕቲ ኤሮጳ ኣለዉ because of that እቲ ኩነታት ናይ ዴንማርክ ድሕሪ ዶናልድ ትራምፕ ሲሪየስ ኮይኑ ነዚ ዘልዮ ዘሎ ጠጠው ከብሎ ዝኽእል ሓይሊ የለን or maybe እቲ ፖለቲካዊ ኩነታት ይቕየር ስለ ዘሎ there is a little very small chance እዚኣ ስምዕዋ ምናልባት እዚኣ እታ ቻንስ ክትከውን ትኽእል ኣነ ዝብላ ናይ ኤሮጳ ካብዚኣቶም ይክርከብ ዝኽእል German political leader Sahra Wagenknecht has sent shockwaves through European political circles with her bold critique of Western sanctions against Russia, challenging the current narrative surrounding international economic policies. Wagenknecht, leader of the newly formed BSW party, has dramatically called into question the effectiveness and motivation behind economic sanctions, arguing they're causing significant harm to German and European businesses while simultaneously benefiting the United States economy. During a recent election conference in Bonn, Wagenknecht declared, "The sanctions have nothing to..." Yes, so exactly. እዚኣ ኢና ንዛረብ ፀኒሕና
أبزي أنا يرى من البتن صحفاتنا رانا كنزارب سو انتايلا بزعبا قرأت تزاريبا دا سارة فاغن كنيخت تبحال نايتي يم أقا ما يكن في حلافي زغونة نايتي يمان نورد ستريم كن كفتينا نحنا تتعويتنا إلى نيراتا أليس فايدل تبحال نايتي أي اف دي زبحال زيادة ما بي اس في دي أقلها تبحال بارتناتا ناي سارة ناتا بشي ما يتي بارتي ونزي فلت سو زيادة ما انت تبلا لا القدا زبحال بفلا بلعلي الراشا وريد زلا قدا ولا حنت رمحان أمريكا نيروبا زلوا يكونن أتي قدا 100 خاميتي نا أمريكا كتكم تبهيلو استجبري معناته ناي قدناش ناي غاز نقدي ناي رشا عطينا نا أمريكا نقدي بربع كل التعسفينات واقع أبا أوروبا كم شيء هنا غير نزل ناس لذي the sanctions have nothing to do with morality or human rights they are simply a stimulus program for the US economy and a killer program for German and European companies. This is the common sense. زيتي حقنيا زربا مالك. تقول لا. تقدر نحن نقبل زلنا مس أمريكا خينا. أمريكا نقول طبعا تزبلت أما برابري كامباينات أوروبا ندادس لز خبرن. نبي أوروبا نبي أمريكا خينا نينفست قبرين. لازم ستيمولاس باكجو. نتوقع طبعا ما برابريو. قبل اللي ما ندادنا أتوم كم حسم أب حلم زبز حنا ندادت شيء زي لابزوان أمريكا سعودية يكونت وي راشا يكونت. لازم قداميتي ندادنا أتوم أبي أوروبا بنورمال واقع خيكون بتزنا برواقع يكون بعطف واقع كم دشيات كيرم الله. سلازي كابزن العلي ناي جيم كهلي كني there's no game China هي 5 جيرا China هي 5 كبرنا دلا مش China هي كم زخون زول زي بحال كله it's a game أما وداتا بتكون تات ريوزل لنا it's just نزي عين خاكة في كازي مرأي ناي بحق زهد. Specifically, the sanctions have created a complex economic landscape where German manufacturing and energy sectors. سلازي زين ريوزل لنا تزربا نابي قصك خيدي انتهي كخوني بزي قدس حدشت بوليتيكانياتات نتكوننات كم زلوا وتقبلهم نوعنا مقيار كقال سوزقولو سبات نر لنا and I hope Europa بز يوم راح تبيلا كابزلاتو شجر كتوز على من ما زبلت عدل كقاتما but anyway زلوا كنتات انتهي كم زمسرينا لنا let's change مارشا خنكيرين حجي نافتا قداس كفالنا تاي كل جزء زبد ما خناتينا let's go here. You're a Bitcoin guy. Bitcoin's at $82,000 this morning. Are you selling? Look at Trump making Bitcoin great again also. All it took was signaling to that market that they weren't going to be overregulated, which Trump embraced them. And as a result, no, I actually did sell some pretty high, Stuart, but I'm holding a bunch as well. So I feel good. Yeah. Okay. So the three was a law minister ministry مثل خلنا أمريكا كون تحسي زلوا سبيو قد مخندي أب سمانين حدا شحكا لا سجبر انترفيو يلن كان فايرال جيرو منيرم مخنياتنا تو كونغريشنال هيرينج كايت سلزلو نتبوتا نتبوزيشن نكوهب لذي أبناي دونالد ترامب زلو تيم كلاتهم أب كريبتو زعمنو لنفسهم جنزبهم أبو إنفستيجيرهم زلو يم أبدو سمعوا نزيات راي سمعوا حنت نقر كبكمي بس نبزيا. Told me before all of this went down that he owns a significant amount of Bitcoin. I'm not going to disclose the number that he told me, but he doesn't manage his money himself directly, but that he had a significant position even at that time, and the price of Bitcoin's gone up a lot since. So, you're right. It's all about creating alignment. It's all about creating alignment, and what's. أزين تايب لالله دونالد ترامب بعكال بزوح كريبتو بزع بيتكوين كبيتكوين اللي علقن تيكال إيث تبحال نعيزو وننيز بحالقن بزوح كريبتو جزيزة الليم حجي انتهي ملو وانت جوزو قلت بلنيركم أفكر تشين عصر تشد شناب سلطان كليب كله دونالد ترامب تايجيرو بمنتهي خصوته مينستري ميديا نحبتناتو نتكالاتو زربح ديلس قبرنير يمزقلو سلازي دونالد ترامب is a businessman at the end of the day business is important to him جنزب أمريكا بقى أمريكا بدماز فلتي أكن ديا كم زير أنشارو كابتخيد نتاي قبرالو ريخا فلو دماني سو تاي قبرالو مسوقي بوليتيكا نيايو دي ريغوليشن كقبريو كاب عفو دما زحفر ما راح يكون وي وند سكف ما راح يكون بعفو بعلو انتاي كقبر مخانو أبستفر عليها قاطع تزاريب له سلازي نتكون تدعيمك نعدلنا نخنتك عملية زي نقرأكم زلو أبزي سمعوا عجلا كانت تزاربها يا زياو. Lord, at lower prices, I'm pledging today that in my second term we will eliminate a minimum of 10 old regulations for every one new regulation. We'll be able to do that quite easily, actually.
And instead of attacking industries of the future, we will embrace them, including making America the world capital for crypto and Bitcoin. So, ኣብ ነፍሲ ወከፍ ኣፉ ዝኸፈታ ንክሪፕቶ ዝበለፀ ሬጉሌሽን ክገብረልየ ናይ መጻኢ ኢንዱስትሪ ስለ ዝኾነ ድማ ኣክንዲ ንሱ ዝወድቕ ክዓቢ ክገብሮ ይብላ ኣሎ እዚ ስልበኩም ዘለኹ ክሪፕቶ ታሕቲ ወሪዱ ኣሎ this is a buying opportunity ብንእሽተይ ብስምዒት ዘይኮነ ብልቦና ክንጥቀመሉ ድማ يحدد زيادة راي لي دحريو نابزبانا كاتيه زعبا بيتكوين زي تباهلي يلن سرقيو نمسرقيهم زتقملو تواغاغن راي وبتاعتي كل زي بزعبا بيتكوين تباهلي غنزب انرجي ويست زغبريو نسرق تزتقم يو متحلليو مسكال زتححازيو volatility لو can be copied كسرق زغليو تقدح زغليو باسورد تطفيكا كل ነገር ናተዘርበት تحت ዘሎ ዋጋ ትሪ ወሎ ካብ ቀደም አንጻሮም ዝተዛረብዮም that the price is going again and again and again ክንደምንታይ ቲ mainstream media አንጻር ቢትኮይን ክዛረብ ይፍትን ክንደምንታይ ቶም ኣብ ኮሜንት ዝጽሕፉ ከምዚ ዶ ይብሉ 15 ዓመት ገይርሎ the price is always going up ንግዚኡ volatility ኣለዎ ካብ ላዕሊ ታሕቲ ወርዲዩ long term perspective ተለካ ናይ ነዊሕ ጠመተን ተለካ ግን there is only one way እቲ ክሪፕቶ ዝኸደሉ ዘሎ ብፍላይ ቢትኮይን ዝኸደሉ ዘሎ and that is straight up ንላዕሊ ገጹ ጥራይ ዝኸይድ ዋጋ ኢና ንርኢ ዘለና كندمنتاي سبات كمزن يلوم كدنا غرونا يفتنلو please be careful بفلطات بمستوعال كنكيدنا انا زنغراكم زلغو بوحس منقدي بصفوف منقدي كنكدو تخيلنا دما اتزبالص اكاونت زخلي سلازي جاي زعبا بيتكوين استبهله تيوريز كله زتري ولهم كنتكم باهم كتري وتغلي ما بستفلا درجه but it is going up and up ابزي if you can be him join him بلو ديت سعره تخينكا ويان صار خيت تخدي وديت عوتخينكا مسوخين كاخد كتصل على كايز بعض لذي I invite you زدلي مصلحتي زدلي تمرتي زدلي عم بيبكم ريسيرش كيركم تشالنج غيركم توم تشالنج غيركم تخدو زلهم صبق توم داير لهم كن نوتهم مساي حتى ما يركم سلو زلهم كتصال ابديت كبكم اكل نايت بروجرام يسر زغونه نزن 10 دقيقه 7 دقيقه 5 دقيقه زغونه توم انا تكريبتو زيت فتوى شلل بلو ياكل لكم زغل because I have to do this for my followers as well حجي نابتي زبانا خناتو Tonight is with Sudan. The Sudanese army says it will continue its push to retake cities and towns that are still held by the paramilitary Rapid Support Forces group. This comes as civilians and soldiers celebrated after the army recaptured the city of Wad Madani, it's the capital of Al Jazeera state. Now, Wad Madani had been under the control of the RSF and it was seen as a center for its regional operations. The army has asked civilians to return to the town as it fights to also dislodge the RSF paramilitary group from other strategic locations in the country. The Sudanese army had سنتين أندرزلنا السودان عبي أزاربار سقين اللون السدما نتي ود مدني سلستعوتو نتي أقدس استراتيجي كابوتانا يتال جزيرة زبال ستيت ناي حرشان ناي لمعاتن زخونه مخان خارتم لخد كيدون أقدس بوتا زخونه نعسل تعوتت حزب بزحي عقوس على كل بوتاتات ناي السودان حقوسنا حزب نرلنا ناي بحق زقرميو our belongings and warehouses. They broke into our houses and in case they found nothing, they beat people. As women, we were the ones going out in search of food and drinks, leaving our sons at home. The RSF left us with nothing. Safety is restored, thank God. هفجا تزبتري والله جن تسراويت رأيوه هذا نجار كنسر لكم كم زتعبيد كي مثلا كمبر زين أبا أفريقيا زلوا هجرات أب جروابتنا زلوا تسراويت ناتم شماو سراويت مغان بزي خات فلت كم زعينة نجارات أبير تراك تري تخلني خا سراويت أب كتما تعويتي لو مسز بي سلبريت تجبر مغنياتو أب كتما تزجبر وجري ناس لزين فلت نحنا من البات أب تسعات أب تمجمرات تسعات كتما تكوكواس أروح اللوز باقمبر بخمسين يقبلوا من يقبلوا ميرا أنا كويس كرونيجن أب تسأل حد الناس إنه كم سوخلو يذكرني مسموس ذكرن أب أترهم شو عاتيهم مساتو سب كله بحجوس يقبلوا من سلبريت جبروا من يرو كاب كلا أفريقيا جن أب إثيوبيا تخوينا أب جلة تخوينا the same نجاري خاطري حنسابنا يفانو سراويت أتيهم بحالو تعرفوا تجبروا لهم شؤوناي فدرال أتيهم بحال أب سوماليا تخيت كعكمو أب يمن تخيت كعكمو أب السودان دما باوك كم زنر لنا إذن تايزريكا أب تكبابتي كاب بسولت رزم بالالو إتا أنكو حجراون نتنزل لوا إيرتريا كلتات اللوا سجمات اللوا we accept that نزي ناخد كيرا دعنبر نتزل لك أنا تحت كورد زخيسب كنت قح فترة يزل لك نزي أكبابينا زلوا نرى حجرات فريسن أكمل درجة وديقنا له سراويت زسي ناي سراويت هجر كم زي عين سراويت لك واي RSF كم زي قبل كارلو سلمتها كم زي رجعت ودق كيلك
حدنت سلا زي بالكا تزبي حدنت جيركا نسلاس عمت 5 عمت في سلطان كلغا حدنت نيتهاجرن سراويت دما نتهاجر ملو نخوكو عصر عمي ترينين سلطانان سلا زي هابكايو سلازي إيرترا ملو لولاو جزاتا اتقواصر حجريا سراويتا بوليس ناتا قلمله بزح صبغ زلو حجريا بدر ارسام شورت كامينجز زغود لنا نغرات له التكنولوجي كم غربابتنا اي معبلنا لنا اوف كورس تقدا تزعبي قدسيو جن شنو خنطمت لنا هاو دو وي اوفركم ذات كما يجركا نت زغود لك نكترم داي خاطك على سلكا امبر نزل لك كتطفايتك على سنيغا انا زياتا قند مرغصناتي ابزيا دما كل سب نقحو ككتاتلو يدل مالتيو زيت سراويتيو اب حقوس يزلو جن انا تحقوس ناتهم sometimes امبردو خنت هاجر كوحسو يقول يوم كمان تولي We urge people to return as Al Jazeera state is safe and the restoration of services will not be delayed. We are committed to supporting the governor in providing the basic necessities to facilitate. እዚ ከምዚ ኢሉ እናሃለዎ ከሎ ብዙሕ ምዕባለታት ንዘሎ ኣብቲ ቦታቲ ናይ ግብፂ ሚኒስትር ጉዳያት ወፃኢ ኣብቲ ሃገርቲ ኣትዮም ዘሎ ኣብ ፖርት ሱዳን እዩ ዘሎ እቲ ፖለቲካዊ ከተማ ኣብዚ እዋን እዚ ሚስተር ባድር ኣብድላቲ met in Port Sudan today with ናቱ ካውንተርፓርት ናይ ሱዳን ማለት እዩ ኣብ ኣትዮም ዘሎ ስለዚ ዶክተር አሊ ዮስፍ Al-Sharif Malatiou, Minister of Foreign Affairs of Sudan. Both ministers discussed efforts to restore security and stability in Sudan and the resumption of Sudan's membership in the African Union. So, انتهينا نرد لنا. قبتي قطعنا بورت سودان تيالا. ناي سودان مرحتي ببزح ناس مراك خودن ريا مالنا. سلازي كايرو بورت سودان ويون سودان أسمرا إيرترا حدا عينة تمدنا كم زلون. إذا حجد سعر زل حيل دما برقص ኤርትራ ምስ ዝስዕር ዘሎ ሓይሊ እያ ዘላ ንኤርትራ ድማ ኣብ ዶባታ ዘሎ ወገን ንሱ ስለ ዝኾነ ፅቡቕ ዝኾነ ኣላያንስ ወይ እውን ፅቡቕ ዝኾነ ምዕባለ ንርኢ ኣለና ብሓፈሻ ግን እንታይ ዝረአ ዘሎ ጉዳይ ናይ ሱዳን ኮምፕሌክስ ነይሩ ተስፋ ኣለዎም ነቲ ኣረሴብ ድማ እናደኸመ ይኸይድ ኣሎ ይበሃል ኣሎ ስለምንታይ ከምኡ ይኸውን ኣሎ ብዙሕ ምክንያታት ክህልዎ ይኽእል ግን ነፍሱ ዝኻላርስ ይሱ ስለዚ ናይ ሱዳን ፅቡቕ ነገር ዝመፅእ ዘሎ ይመስል ይመልእ ኣሎ እቲ ሃገር እንተወሓደ በዚ ወታደራዊ ጥራይ ክፍታሕ ዝኽእል እኳ ኣይኮነን ፖለቲካዊ መፍትሒ እውን ተዝርከበሉ ፅቡቕ ነይሩ ግን በቲ ኮይኑ በቲ ግብፂ ነዚ ኩነታት እዚ ኣኢድ ከም ዘለዋ በዚ ካትሪ and they are celebrating this and aggressively ፀወቱ ከም ዘለውን እዚ ድማ ንግብፂ ሓደ ስቴፕ ክሎዘር ናብ ኢትዮጵያ እውን ዝገብሮም ስጉምቲ ስለ ዝኾነ ስለዚ ኣገይን ኤርትራ ምስ ኤርትራ ዘለዎም ዝምድና ምስ ግብፂ ዘለዎም ኣብቲ ከባቢ ዘለዎም ምስ ሶማልያ ዘለዎም ዝምድና ፕራዮሪቲ ከም ዘሎ ቀፃሊ ኣብዚታት ክዋስኡ ኢኻ ትሪኦም ዘለኻ እዚ ብሓደ ወገን ክኸውን ከሎ ሕጂ ናብቲ ካልእ ወገን ድማ ክሰግር ክንፍትን ኢና ኣብ ከባቢና ብዙሕ ሓበሬታ እዩ ዘሎ መጀመርያ ግን ንኩሉ ክንርኢ ክንፍትን ኢና ኣብዚኣ ሓንቲ ቪድዮ ኣላ እስከ ንስማዓያ ተገምጢለ ብካልእ እውን ክሪያ ክፍትን ስለ ዝኾንኩ We respect the people of Turkey. We respect their president and their institutions. But we want to just tell them a simple truth. A simple human truth. And that's Mr. Erdogan and his government. That our country is not for lease or for sale. And we want him and the institutions of Turkey to understand that. Second, to the African... እዚ ትሪእዎ ዘለኹም ፕሮፌሰር ዓብዲ ሰማታሪ ዝበሃል ሓደ ካብቶም ዲስቲንጉሽድ ምሁራት ናይ ኣፍሪካ እዩ ኣብ ሶማልያ ግን ፖለቲካዊ ተቃዋሚ ወይ ኦፖዚሽን እዩ ዝበሃል ኦፖዚሽን ድማ እንታይ ክገብር ዝግብኦ I mean this is one thing if these people have እምሮ እንተሎም ኣብቲ ደንበ ተቃዋሚ ኮይኖም ዝሰርሑ ዘለዉ ሰባት ብዙሓት ካብኣቶም ንብዙሓት ሰባት ትውክል ኣይኮነት እዛ ዘረባ እዚኣ እዚ ተቃዋሚ ናይ ሶማልያ እዩ ተቃዋሚ ናይ ሶማልያ እንታይ ይብላ ኣሎ ንኤርዶዋን ናይ ቱርኪ ከምኡ ድማ ንኣፍሪካን ዩኒዮን ተመሊሱ ድማ ንኣቢ ማለት እዩ ብፍላይ ንቱርኪ ንሶማልያ ተድሕና እናመሰልካ ከለካ ሶማልያ ኣብ ዕዳጋ ዝወረደት ሃገር ኣይኮነትን ሶማልያ ኢዝ ኖት ፎር ሴል ይብሎ ኣሎ ክትገዛይ ትኽእል ኒኻ ክትካረያይ ትኽእል ኒኻ ሶማልያ ሉላዊት ሃገር እያ ስለምንታይ ከምኡ ዝብል ዘሎ ለንቀነ ኣብ ኣዲስ ኣበባ ዘጋጠመ ኩነታት ንሶማልያውያን ብጣዕሚ እያ ፀሊልዎም ዘሎ ወሪዛ ዲስ ከረየኩም እየ ኩሉ እዚ ንሪኦ ዘለና ኢና ፅንሒ ኢለ ክመልሰኩም እየ ድሓን እስማዕዮ ንኣፍሪካን ዩኒዮን ከምኡ ድማ ንዓቢ ዝብላ ምስ ሰማዕኩ ከረየኩም እየ community, the African Union and the international community. The African Union understands that the last colony in this continent was the Republic of South Africa under apartheid. 1994, when President Nelson Mandela and the ANC defeated the apartheiders. That was the last colony. What Abiy Ahmed has in mind is a new version of colonization of other people's territories, in particular ours.
And consequently, we will. ስለዚ ንጹር ዝኾነ መልእኽቲ ናብቲ ኣፍሪካ ሕብረት ኣፍሪካ ኢንተርናሽናል ኮሚኒቲ ዝኸይድ እዩ ድማ በቲ ኢንተርናሽናል ኮሚኒቲ ድማ ሪስፔክት ዝወሃቦ ሰብ እዩ ኣብ ብዙሕ ፓነል ዲስካሽንስ ዝዛረቦ ኣብ ካልእ ግዜ ከምፃልኩም ክፍትን ቅድሚ ሕጂ እውን ኣምፅአ ነይረ ኸውኒ እንታይ ዝብሎም ዘሎ ናይ መወዳእታ መግዛእቲ ወይ እውን ኮሎኒ ማለት ዝተገዘ ክፋል ማለት እዩ ማእስ ኣጋጢሙ ኣብ ኣፍሪካ ኢልዎም ኣብ 94 ያብቅዕ እዩ ኣብ ደቡብ ኣፍሪካ እቲ ኣፓርታይድ እቶም ፃዕዱ ነቶም ፀለምቲ ዝገዝዎም ዝነበሩ ስለዚ ድሕሪ ማንዴላ ምዕዋቱ ናይ መወዳእታ መግዛእቲ ኣብቅዕ እዩ ሕጂ ግን ሓድሽ መግዛእቲ ንሰምዕ ኣለና ይብሎም ኣሎ ኣብይ ኣሕመድ ዓሊ ናይ ኢትዮጵያ ፕራይም ሚኒስተር ኤግዛክትሊ ኣብ ሶማልያ መፅኡ ክገዝእ ድፍትን ዘሎ እዩ ዝብሎም ዘሎ እዚ ሕጂ እቲ ኣብይ ኣሕመድ ከምኡ ይገበርኩን ብሰላማዊ መንገዲ ብኮኦፐሬሽን ክብል ኸሊ ግን ዲስ ኢዝ አ ኮል ናይ ካልእ ሃገር ናይ ካልእ መሬት ናይ ካልእ ባሕሪ ናይ ካልእ ወደብ ክወስድ እዩ ዝደሊ ዘሎ ሶማልያ ኢንተርናሽናል ሪኮግናይዝድ ሃገር እያ ዶባታ ፍሉጥ እዩ ካርታ ድማ ፍሉጥ እዩ ባንዴራ ድማ ፍሉጥ እዩ ኣብ ደገ ባሕራ መሬታን ድማ ፍሉጥ እዩ ኣብይ ኣሕመድ ዓሊ ግን መጀመርያ ብሶማሌላንድ ፈቲኑ ኣይሰለጦን ስቲል እቲ ኩነታት ይቕፅል ኣሎ ሕጂ ድማ ናብ ሜይንላንድ ሶማልያ ብመንገዲ መራሒና ይመፅእ ኣሎ ንዝብል ድምፂ እዩ መልሲ ዝህብ ዘሎ ኦኬ ንቐፅል Tell the African Union and the international community the era of colonialism is over. And I want to remind them one historic incident that the Somali people in the African continent have pioneered. And that is the longest liberation war in Africa for 22 years was against the British and the Italians in this country from 1899 to 1921. We are a peaceful people, but we are prepared to defend our dignity, our integrity. And እንታይ ዝብል ዘሎ ታሊ ድማ ቁሩብ ታሪክ ንኣብይ ኣሕመድ ክንዱ ክምላስ ስለ ዘይክል ፅቡቅ ገይሩ ዝነግሮ ዘሎ ሶማልያ ምናልባት ኣብቲ ዝበለፀ ቅርፂ የላን ኣብዚ እዋን እዚ ሶማልያውያን ግን ቅድሚ ዝኾነ ይኹን ኣፍሪቃዊ ንመግዛእቲ ዝተቃለስና ንሓፂር ግዜ ዘይኮነ ብሪጣንያውያን እንግሊዛውያን ክመፁና ከለዉ ካብ 1800 ሳብ 1920 ኣቢሉ ማለት እዩ ን20 ገለን ዓመት ኣትኪልና ዝተቃለስናዮ ሰባት ኢና ንዝግባአና ንናፅነትና ንመሬትና ንርስትና ክንዋጋ ፀገም ዘለና ህዝቢ ይኮናን ኢልዎ ስለዚ ኣብ ሶማልያ መፅኡ ኮሎኒ ዝደሊ ዘሎ ሓይሊ ከመይ ዝበለ መልሲ ይወሃብ ኣሎ እዚ ሕጂ ገሊኦም ሰባት ዝተጋነነ እዩ ይብሉ ኣለዉ ያው ዝተጋነነ ኣይኮነን ሶማላውያን ሓሰን ሼክ መሓመድ ዝገበሮ ምስ ኣብይ ኣሕመድ ኮምፕሊትሊ ነቲ ናፅነት ናይቲ ሃገር ሓደጋ እትይዎ እዩ ዝብል ዘረባ ኣለዎ ኢትዮጵያውያን ከ ብግምጣሉ መመሊሶም ነቲ ኩነታት እቲ ዘጓሕር ኩነታት እዮም ዝዝርግሑ ዘለዉ ኮርስ ዘይተገበረ ወይ እውን ዘይነበረ ኩነታት ኣይኮነን ካብ ዜሮ ተበጊሶም እውን ኣይኮነን ኢትዮጵያውያን ኣብ ዓዶም ዘጋጠመ ኩነታት ስለ ዝኾነ እዮም ሸር ዝገብርዎ ዘለዉ ንሶማላውያን ግን ነቲ ብፍላይ ነቲ ሶማል ዝበሃል ኤሊት መመሊሶም ኣይ ቲንክ ደይ መደይሎም እውን ገብርዎ ኣለዉ ክትብል ትኽእል ኢኻ መመሊሶም ቆለጭ ከም ዝብሎምን ሕርቃኖም ምቁፅፃር ክሳብ ዝስእኑ ክኾኑ ከም ዝኽእሉ ገይሮም ይሃርምዎም ኣለዉ ንስ ምስ ግዜ ኣብቲ ኤሊት ናይ ሶማልያ ወይ እውን ኣብቲ ኦፖዚሽንስ ኣብቲ ፖለቲካዊ ፓርትታት ናይ ሶማልያ ዝፈጥሮ ዘሎ ኩነታት ንሪኢ ኣለና ማለት እዩ ኣብ መወዳእታ ናበይ ገፁ ክብዕብል እዚ ናበይ ክበፅሕ ይኽእል እንታይ ክገብር ይኽእል ዊ ዶንት ኖ but one thing is for sure ሶማላውያን they're not enjoying it enjoy ይገብርዎ ኣለዉ ነዚ ኩነታት ብፍላይ ናይዚ ጉዳይ ናይ ሓይሊ ባሕሪ ዝበሃል ዘሎ ኩነታት ኣይተረድኦምን ኣሎ ኣይተዋሕጠሎምን ኣሎ ኦፍኮርስ ኣብይ ኣሕመድ ነቲ ዝሰርሖ ፓላስትዩ ነቲ ገለመለ ንከርኢ ብጣዕሚ እዩ ዝህወኽ ዘሎ እዚ ብፍላይ እዚ ናይ ሓይሊ ባሕሪ is one thing that really frustrating the Somali people ምክንያቱ እቲ ሓይሊ ባሕሪ ናይ ሶማልያ ናይ ኢትዮጵያ ምርኣይ ማለት ባሕሪ ናይ ኢትዮጵያ ባሕሪ ናይ ሶማልያ ንክውሰድ ምድላው ኮይኑ ስለ ዝስምዖም ዘሎ this is very very tough ንዓታቶ ማለት እዩ እዚ ከዓ እንታይ እዩ ወላ ኣብቲ ስምምዕ ዝተገበረ እውን ሓደ ነገር ኣሎ ኣብዚ ስምዕዎ Fundamentally, Ethiopia has made no major concessions. It hasn't withdrawn the memorandum of understanding with Somaliland, and it is still clearly a strategic objective of Prime Minister Abiy Ahmed's government to have commercial and military access to the sea, and particularly the Red Sea, Gulf of Aden. On the Somali side. So, በቲ ሓደ ክንርኢ ከለና ኣብቲ ኔጎሲዬሽን ስታይ ነይሩ ንዝብል ኣብይ ኣሕመድ ክሳብ ሕጂ ካብቲ ዝነበሮ ፖዚሽን ናብቲ ኤምኦዩ ምስ ሶማሌላንድ ዝገበሮ ገዲፈዮ ይበለን ስለዚ ፖዚሽን ይቀየረን ኣሎ እዚ ኩሉ ዝግበር ዘሎ ምስ ሶማልያ is based on what እቲ ኣብ ኣንካራ ዝገበሮ ፕሮክላሜሽን ዝተባሃለ ሰነድ ይስውን
ከምዚ ግድን ክፍጸም ኣለዎ ዝብል ተግባር እውን የብሉን ማለት ሓይሊ የብሉን እቲ ሰነድ እቲ ኣብኡ ሉላውነትን ግዛኣታዊ ሓድነትን ናይ ሶማልያ ይቕበል እየ ኢሉ ዘሎ ግን ዳዛ ሚን እዚ ማለት ነቲ ሶማሊላንድ ገዲፍዎ ኣሎ ማለት ድዩ ወይስ ኣብ ልዕሊ እዩ ኣብ ሶማልያ ድማ ክወስድ ዝፍትን ዘሎ እዚ ሓደ ካብቲ ብዙሕ ኣዛራቢ ንሶማላውያን ድማ ካብ ዜሮ ተበጊሶም ኣይኮኑን ነዚ ኩነታት እዚ ብተሪሩ ክቃወምዎ ዝፍትኑ ዘለው again ኩሉ እዚ ነገር ኮምፕሌክስ ናኾነ እዩ ዝመፅእ ዘሎ Fake elections in Africa in particular, but also elsewhere in the so-called third world. Fake elections have always produced disasters, either political disasters or civil disasters. We remember the 2007 election in Kenya, where a large number of people were ኣብ ኣፍሪካ ይብላ ኣሎ ተመሊሱ ፌክ ኤሌክሽንስ ናይ ሓሶት ምርጫታት ብምግባር ብዙሕ ሽግር እዮም ዝፈጥሩ ዲሞክራሲ ንምግባር ኣብ ካልእ ዓለም እውን ይጥቀምሉ እዮም ኣብ ኣፍሪካ ግን ፌክ ዝኾነ ኤሌክሽን እናገበርካ ዲሞክራሲ ኣለና እናበልካ ብሽም ዲሞክራሲ ሸቐጥ ጠጠው ክብል ኣለዎ እዩ ዝብል ዘሎ ቨሪ ስትሮንግ ስቴትመንት ንመን ኣብነት ክቢ ኣብ ኬንያ 2006 ኣጋጢሙ ነይሩ ካልእ ከ We remember the elections where leaders get 99% of the vote, including Ethiopia itself, in 2005 and most recently in 2019. We want to urge the international community, therefore, that the fake elections ኣብ ኢትዮጵያ ልሙድ ነገር ይብላ ኣሎ 2005-6 እቲ መለስ ዜናዊ 99% ረኺቡ ኣብ 2019 ድማ አብይ አሕመድ ብህዝቢ ዝተመረፀ እዩ ዝበሃል ዘሎ 99% ናይቲ ምርጫ ረኺቡ ይበሃል ፌክ ኤሌክሽንስ ኣብ ኢትዮጵያ ኩሉ ግዜ ብህዝቢ ዝተመረፀ ፓርላማ ብህዝቢ ዝተመረፀ ፕራይም ሚኒስተር ግን ኢሎም ኣብ ዓለም ዲሞክራሲ ከም ዘለዎ እዮም ዝሸጡ ናይ ኢትዮጵያ ክጸልዎም ትኽእሉም ከም ድሌትኩም ሕማቕ ኣረኣእያ ክህልወኩም ይኽእል እዩ ግን they just manipulate the world ንዓለም ኣታሊልካ ረብሓ ምርካብ እኽሊ ምርካብ ረድኤት ምርካብ ማስተርፉል እዮም ኣብዚ ኪላታት እዮም ኣብዚ ንሰብ ኣብቲ ክእለት ናውጥኡ ትፈልጦ ክትክእል ኣለካ ገለገለ ሰብ ኣሎ ኣብዚ ርየ ኢትዮጵያ ብልመና ማስተር ዝገበረት እወ ለሚኖም ግን ቤላ በልዑ ኣሎ አሚን ይጠቂሞም ወይ ተሃገሮም ሃኒፆም ብለኩም ያለዎም ግን እዚ ከተማታት ኣዲስ ኣበባ ተሃኒፁ ዘሎ ለሚኖም እዮም ገይሮሞ ምልማን እንተኺልካሉ ይሰርሕ እዩ ኣነ እጂ ለማኒ ክትከውን ኣነ ፐርሰናሊ ለማኒ ክኾን ኣይደለኒ ኣይፈቱን ኢኻ ሰሪሐ ክነብር እዩ ዝደሊ but sometimes ኣብ ቋንቋ ዲፕሎማሲ እንድሕር ኺልካሉ it works ክትረክብ ትኽእል ኤርትራ እውን እኮ ረድኤት ትረክብ ኣለ ከምዚ ኤርትራ ዝኾነ ነገር ሓገዘ ትረክብካ ጌርካ ከይትውሰድ ንኣብነት ዩናይትድ ኔሽንስ እዘን UNDP ገለ መለ እኮ ይሕግዛ ኣለዋ ብዙሕ ፕሮጀክታት ዓበይቲ እውን እንተዘይኮነ ንኣሽቱ ፕሮጀክታት እኮ ይገብሩና ኣለዉ ሓገዝ የድሊ እዩ ሓገዝ ተረኺብካ ሕማቕ ኣይኮነን ሓገዝ ኣይፀልን ያነ ጥራይ እንታይ እዩ ዲግኒቲ ክብረት ናትካ ገዲፍካ ልኡላውነትካ ሸጥካ ሃገራውነትካ ኩሉ ሃገርካ ኣረኪብካ ክኸውን የብሉን እዚና ንብል ዘለና ገለ ሰብ ኣሎ ጠቕላላ ክንሕገዝ የብልና ዝብለኒ ማይ ጉድነስ ከምኡ ዝበሃል የለና ብዓለም እንካን ሃባኒ ዓለም ዳርካ ዲፕሎማሲ ከምኡ እዚ ፖለቲካ እዚ ሽርክነታት ዝበሃል እንካን ሃባኒ ካብ ገለስ ክትወስድ ኢኻ ካብ ገለ ሃበኒ ኢልካ ዘድልየካ ጥራይ እንታይ ዝብላነ ዝመፅእ ፀጋታት ሃገራውነት ካብ ሓደጋ ዝእቱ ልኡላውነት ካብ ሓደጋ ዝእቱ ገለ ሃገራዊ ረብሓኻ ናሽናል ሴኪሪቲ ናትካ ኣብ ሓደጋ ዝእቱ ክኸውን የብሉን እምበር ካብ ካልኦት ለሚንካ ወይ እውን ምስ ካልኦት ተፀጋጊዕካ ክሳብ ዝደልወካ ተሓጊዝካ ክትከይድ ፅቡቅ እዩ ፀገም ኣይኮነን እሱ ስለዚ እንታይ ዝብል ዘሎ ፌክ ኤሌክሽን ገይሮም ኢትዮጵያውያን ዲሞክራሲ ከም ዘለዎም ኣምሲሎም ኣብ ዓለም ረብሓታት ትረኽቡ እዮም እዚኣ ናቶም እያ ክንቀድሓ ኣለና ገለ ክፋልናታ ቀዲሕና ንኤርትራ ከነርባሓ ክንክእል ኣለና ክንብል ኣለና ኦፍኮርስ ንሕና ኣሜሪካ ስለ ዝፀላኣና ከቢድ ኢና ንሕና that no fake elections will take place here. It's the very thing that generated the first crisis in our country in 1969 and 1967. And so we urge them not to support the fake committees that Hassan Sheikh and his team have created to keep an eagle's eye on the corruption in terms of public land sales for private gain. And finally, we are grateful to the Somali people and the African Union for Africa in particular, but have always produced disasters, either political disasters or election in Kenya, where a large number of people were massacred. That the Somali people are determined. ብሓፈሻ ፌክ ኤሌክሽንስ ኣብ ሶማልያ ንክግበር ዝግበር ዘሎ ፃዕሪ ብፍላይ ነቲ ፕረዚደንት ሓሰን ሼክ ማሕሙድ ብትሪ ዝቃወሞ ዘሎ ብዓብይ ብህዝቢ ሶማልያ ድማ ብዙሕ ተቃውሞ የጋጥሞም ኣሎ ጉዳይ ናይ ባሕሪ ግን ሴንሲቲቭ ናኾነ ዘምፅእ ዘሎ ጉዳያት እውን ኣሎ ኣብዚ ስምዖ እስከ መርከብ የሚጠብቁ በርካታ ሰዎች መርከቡ መጣ በሚል እልልታ፣ ደስታ፣ ጩኸት ሲያሰሙ
ፊታውራሪ ግን መርከቡ መለየት አልቻሉም። የታል መርከቡ ብሎ ይጠይቁ ነበር። ኋላ ያውሎት መርከቡ ያኛው ነው ሲባሉ ያ የተራራ ጉማጅ የሚያክል ነገር ነው ወይ መርከብ? አዎ እሱ ነው ሲባሉ ለረጅም ጊዜ እንዳዘኑ እንዳነቡ ጅቡቲ ላይ መርከብ የሚጠብቁ አቢ አሕመድ እንታይ ዝብል ዘሎ ጉዳይ ናይ ባሕሪ ኣፍ ደገ ባሕሪ ዘይምህላውና ካብ ታሪክ ህዝቢ ኢትዮጵያ ዘብከየን ዘጉሓየን ብምዃኑ ነዚ ነገር እዚ ኣገይን ስምዒት ናይ ኢትዮጵያውያን ንምህራም ዝጥቀመሉ ዘሎ ፊታውራሪ ዝበሃል ኣደኖ እንታይ ዓይነት ሰብ ምዃኑ ኣብ ጅቡቲ ከይዱ መርከብ ትመፅእ ኣላ ምስ በልዎ ኣይናይ መርከብ ኢሉ መርከብ ክፈልጥ ስለዘይከኣለ ኣይ ቲንክ እቲ ዘረባ ናቱ ላይክ ኣብ ኤርትራ ዘሎ ነፍሲ ወከፍ ሰብ መርከብ ዝፈልጥ ገይሩ ዲ ዝቆፅሮ ዘሎ ኣብ ኤርትራ ዘሎ ኩሉ ሰብ ኣባሓጎይና ኣቦይና ኣይ መርከብ ኣይፈልጡን እዮም ነይሮም ምክንያቱ ኣከረና ንቕመጥ ነርና እምበር ባፅዓይ ንቕመጥና ነርና ግን እንታይ እዩ እዚ ኩሉ they are creating this narrative ደይ መደይልካ ናይ ባሕሪ ሕማም ከም ዘለዎም ህዝቦም ብሰንኪ ባሕሪ ዘይምህላው ድሕረት ከም ዘጋጥሞም ንክሸይጥ ኣብ ዝኾነ ይኹን ፕላትፎርም ክመፅእ ከሎ ኣጀንዳ ናይ ባሕሪ ይደፍኣሉ ኣሎ እዚ ድማ እቲ ወራር ተካየደልና ይኽእል እዩ ዘብሎም ዘሎ ንሱማል ንዓና ናይ ኤርትራውያን ስጋት ዝስምዓና ካብ ዜሮ ዝተበገሰ ከም ዘይኮነ ገለገለ ሰብ ኣይተጋንን ወንዶ ገለ ዝብለኒ ሰብ ኣሎ ኣይዶም ሰብ ድሌቱ ክብል ይኽእል ግን ቀሊል ኣርእስቲ ግን ኣይኮነን እዚ ስምዕዎ ኣብዚ Back to the issue of what justifies the East African nation, my beloved country, Ethiopia, seeking access to the sea, and also for some security reasons, the government is also seeking naval base in Red Sea or any other adjacent water bodies close to Ethiopia. So really, this is a very central issue for the existence of this ancient nation in our ሕጂ እዚ መጀመርያ እቲ ስእሊ ብድሕሪኡ ዘሎ ረይዎ ኣብ ናሽናል ቲቪ ናቶም እዩ መርከባት ገይሮም ባሕሪ ገይሮም ናይ ወደባት ነገር ስእልታት ቀፃሊ በቃ ነዚ ኣብ ሕጂ እንታይ እዩ እቲ ኣፍ ደገ ባሕሪ ስለምንታይ ዘይሃለወና ናይ ኮኔክሽን ቁርብ ፀገም ኣሎ ስለምንታይ ከም ዘይሃለወና ስለምንታይ ከም ዘይሃለወና ሽግርና ካብዚ ዝብገስ እምበር ቴክኖሎጂ ስለዘይብልና ኢና ዝብል ቃንዛ ናይቲ ህዝቢ እናረሰነ ክኸይድ ምንታን እዚ ከዓ ደይ መደይልካ ዝግበር ገይ ምዃኑ ክርዳእና ክኽእል ኣለዎ ኣቢ ውራይ ኢሉ ዝኽተሎ ዘሎ ኣጀንዳ ናይ ባሕሪ ባሕሪ ስለ ዝሰኣነ ቁጠባናቱ ህዝብናቱ ጥንታዊ ታሪክ ኣለካ 110 150 ሚልዮን ክትከውን ኢኻ ብዘይ ባሕሪ ክትመውት ኢኻ ተጨቢጥካ ክትጠፊ ኢኻ ኣፍ ደገ ባሕርካ ትስእሊ ረይዎ እዚ ስእሊ እዚ ደይ መደይልካ ዝግበር ዘሎ ሰፊዕ ዝኾነ ኤዲቲንግ ኣብ ዝገብሩ ዘሎ ኣፍ ደገ ባሕርና ትሪእዎ ኣሎ ከመይ ገይሮም የርእይዎ ኣሎ እዚ ኩሉ ኣፍ ደገ ንዓና ዝተመንጠለ እዩ ናትና ዝነበረ ንምባል ዝጥቀምሉ ዘለው እዩ ስለዚ ኢማጂን ኤርቲቪ ናይ ኤርትራ ማለት እዩ ኤርቲቪ ኢትዮጵያ ትገብሮ ዘላ ሰርተ ግዜ ከምዚ ንሕና ቪድዮ ንገብሮ ዘለና እንተዝገብሩ ህዝቢ ኤርትራ እንታይ ምኾነ ንውግእ ክመፅእ ኢሉ ማሓሰበ ነይሩ ኤግዛክትሊ ከምኡ እዮም ዝገብሩ ዘሎ ኣብ ኢትዮጵያ ወዮዳት ህዝቢ ካልእ ጣጣ ስለ ዘለዎ ካልእ ሽግር ስለ ዘለዎ ካልእ ጉዳይ ስለ ዘለዎ በዚ ናይ ኣቤ ፕሮፓጋንዳ ክሸክዕ ስለ ዘይከኣለ እምበር እቲ ዝሰርሕዎ ዘለዉ ንሳቶም ደይ መደይሎም ነቲ ህዝቢ ኣብዚ ኣጀንዳ ናይ ባሕሪ ንክእትውዎ ኣብዚ ናይ ባሕሪ ሕማም ክእትውዎ ብኡ ገይሮም ድማ ናይ ኤርትራ ታርጌት ኤርትራ ሓንቲ ካባና ዝተመንጠለት ኣፍ ደገ ባሕሪ ዝተኸልከልናሉ ንምባል ስለ ዝጥቀምሉ በቲ ካልእ መንገዲ ድማ ነቲ ባሕሪ ክንመልስ ምሳይ ተሰለፉ ወታደራት ኮኑ ኣበርክቱ ሓግዙኒ ዝብሎም ዘሎ ስለዚ ውሽጣዊ ፀገም ስለ ዘይፍትሐ ናብ ህዝቢ ክሸጦ ዝፍትን ዘሎ ሕልሚ እዩ እዚኣ ህዝቢ ኤርትራ ኣስተውዒሉ ክርያ ስጥራይ ግን ኣይኮነን በዚ እውን ስምዑ ፍሌስ ማሳያ ደግሞ ጦር ቤዝ ነው እንንትና ሶስቱም ሀገራት እነዚህ አክሲሶቹ ማለት ነው ጥበት የፈጠሩት የሚራወጡትም የኢትዮጵያ ወደ ቀይ ባህር መጠጋትና የአካባቢ የቀጠናው ምናልባት ትልቅ ሀገር ወይም ተጽዕኖ ፈጣሪ ሀገር ትሆናለች የሚል ስጋት ነው ያ ደግሞ በዋነኛነት የሚመነጨው ከግብጽ ነው ግብጽ ሁሌ ጂኦፖለቲካሊ ኢትዮጵያን ድንክዬ ደካማ ሀገር ሆና እንድትኖር የምትፈልገው ሳተላይት ሀገሮችንም ትፈጥራለች አንዳንዴ ሳተላይት የፖለቲካ ኃይሎችንም እነ ሶማሊያ ኤሪትሪያንም ልክ እንደ ሳተላይት ነው እየተጠቀመች ያለችው ኤርትራ እንደውም ያው ከጋ የነበረው ቁርቋሱ በጣም ሲከፋ ነው ወደ ግብጽ ሄደችው እንጂ እጅንታይም ዝብል ዘሎ ካልእ ግብጽ ያ ዝኹሉ ንዓና ትገብረና ዘላ ባዕለ ኤርትራ ዝበሃል ሃገራት እዚ ኩሉ ግዜ ዳይመደይ ስትራቴጂካል ቋንቋ እዚ ኤርትራ ንእሽተይ ሃገር እዩ ምስ ግብፂ ተፀጊዑ እዩ ቀደም እውን ከምዚ ሓጊዞም እዮም ገለ እዚ ሕጂ ዳይመደይ ኢሎም እዮም ኤርትራ ተዝሓየለት ሃገር ኣብቲ ዞባቲ ኤቭሪባዲ ኖውስ ዳት ነፍሲ ወከፍ ሰብ ዝፈልጦ ፋክት እንተሎ ኣብዚ እዋን እዚ ሰራዊትን መንግስትን ሓያል ዘለዎ ኣብ ቀርኒ ኣፍሪካ ኤርትራ ዝበሃል ሃገር እዩ ኣቢ ሓያል ሰራዊትን ሓያል መንግስትን ከምዘይብሉ ኢትዮጵያውያን ይፈልጡ እዮም ፅቡቅ ገይሮም እዮም ዝፈልጡ
انت زي الأديس أبابا زول حق البونت ኣብ ኣዲስ ኣበባ ሓደ ሰዓት ምስ ወፃእካ ዘሎ ሽፍትነት ኣብ ማይ የጋጥመን ኣብ ሚድያ ናይ ኢትዮጵያ ቀፃሊ እቲ ናይ ነታ ፕሮፓጋንዳ ናይቲ ሃገር ዝገብር እንታይ እዮም ዝብሉ ኣብዚ ተቐቲሉ ኣብዚ ተዘሚቱ ስርቂ ነይሩ በዚ ከምዚ ነይሩ ኣብ ውሽጢ ኢትዮጵያ ዘጋጥም እየ ዝብለኩም ሕጊ ኣልቦነት ኣብ ኢትዮጵያ ከም ዘሎ ይፈልጡ እዮም ሓያል መንግስቲ ከም ዘይብሎም ይፈልጡ እዮም ሓያል ሰራዊት ከም ዘይብሎም ይፈልጡ እዮም ሰራዊቶም ኣብዚ ኸለ ይዕወት ከም ዘየለ ይፈልጡ እዮም ግን እንታይ ክገብሩ እዮም ዝፍትኑ እቲ ፕሮፓጋንዳ ናይ ኣቢ ወላቲ ካልእ ኣክቲቪስትስ ናቶም ኤርትራ ድኽምቲ ሃገር እያ ኢሎም ንክሸጥዋ እዮም ዝፍትኑ ኤርትራ ብቁጠባ ሽግራት ኣለዋ ብዙሕ ሕፅረት ኣለዋ ከም ሃገር ኮይንካ ክትሪኦ ከለካ ንሃገር ዘብሎ እንታይ እዩ መንግስቲ ሰራዊት ህዝቢ እዩ ሰለስተ እዚ ነገራት ረይዎ ኤርትራ ሓያል ሰራዊት ኣለዎ ቀዳማይ ምክንያቱ ኣብ ተነቃፊ ግዜ ስለ ዘላ ሰራዊት የድልየካ መትከል ዘለዎ ናይ ውጋዕ ዓቕሚ ዘለዎ እኹል ዝኾነ ወታደራዊ ዓቕምን ትሬኒንን ዘለዎ ሰራዊት ኣለዎ ድየስ ቀዳመይቲ ኣብ ኣፍሪካ ኣብቲ ቀርኒ ኣፍሪካ ብውሕድ ኣፍሪካ ዓብዩ ኣብ ቀርኒ ኣፍሪካ ሃገሩ ሙሉእ ብሙሉእ ነታ ዶብ ናይቲ ሃገር ብምልኣው ሒዙ ሒዙ ዘሎ ኣብ ኤርትራ ዘሎ ሰራዊት ጥራይ ሓደ ካልኣይ ኣብ ኤርትራ ዘሎ መንግስቲ ምስቲ ኩሉ ዘለዎ ብድሆታት ነቲ ሃገር ክቆፃፀር ዓቕሚ ዘለዎ እዩ ንኤርትራ ብምሉእ ተቆፃፂሩ ናይ ዝኾነ ይኹን ኣብቲ ጎረቤት ዘሎ ሓገዝ ይደሊ የለን ናይ ዝኾነ ይኹን ዓለም ሓገዝ እውን ነቲ ሃገር ንምቁፅፃር ይደሊ የለን ሓገዝ እንተደልዩ ኤርትራ ነቲ ሃገር ንምምዕባል ነቲ ቁጠባዊ ብድሆታት ንምስዓር እንተደይ ኮይኑ ሰኪሪቲ ናይ ኤርትራ ንምውሓስ ኣይኮነን ሓገዝ ዝደሊ ዘሎ ዋላ እውን ምስ ግብፂ ዝግበር ዘሎ ሰኪሪቲ ዲልስ ዝግበር ዘሎ ንእንተታት ንምብዳህ ነቲ ዘሎ ክመፅእ ዝኽእል ብሕጂ ንዑ ንምብዳህ እንተደይ ኮይኑ ኣብዚ ሓፂር ግዜ ንኤርትራ ክብድሃ ዝኽእል ወይ ስግኣት ስለ ዘለዎ ኣይኮነን ስለዚ እንታይ ማለት እዩ እቲ ፀገም ንሕና እንታይ ንነፍስና ከመይ ንሪኦ ጀነራል ስብሓት ፍሬም ብዛዕባ እዚ ነዊሕ ይዛረብ ኤርትራ ካልኦት ብከመይ ይርዩና ዘይኮነ ንሕና ነፍስና ከመይ ንሪኣ ይትቐንዲ ኣገዳሲ ስለዚ ንሕና ነፍስና ድማ ብስምዒት ዘይኮነ ብኩውንነት ክንሪኦ ከለና ኤርትራ ፅቡቅ ዝኾነ ኣቃውማ እዩ ዘለዋ ግን ክዕረዝ ዝግብኦ ብዙሕ ነገራት ድማ ኣሎ ኣብ ኤርትራ ንኣብነት እቲ ትራንዚሽን ናይቲ ሊደርሽፕ ኣብ ኤርትራ ዘሎ መርሕነት ልዕሊ ዓቕሙ ኣገልጊሉ ኣሎ ልዕሊ ግዜኡ ልዕሊ ዓቕሙን ኣገልጊሉ ኣሎ ነቲ ሃገር ልዕሊ ማንም መራሕቲ ክገብርዎ ዝኽእል ገይሮም ኣለዉ ሙሉእ ዕድሚኦም ወፊዮም ኣለዉ I don't even know ኣብ ኤርትራ ዘሎ ሊደርሽፕ ቫኬሽን ገይሩ ይፈልጥ ዶ ኣነ ፎር ሹር ሕጂ እቲ በዚ መንርኣዮ ድሮ እቲ ካምፔይን ካብ ዋሽንግተን ዘሎ በዓል ማይክል ሩቢን ድሮ ሬጂም ቼንጅ እዮም ኣብ ኤርትራ ዝውጁ ዘለዉ ባት ኣብ ኤርትራ ዘሎ ሊደርሽፕ ኣብቲ መርሕነት ዘለዉ ወይም ወዘላሳ ፒፕል ቫኬሽን ዝወሰድዎ ዕረፍቲ ዝወሰድዎ people need vacation let's say every ዓመት is exaggerated you important ስራሕ ዘለዎ ሰብ ኣብ ዓመት vacation ክወስድ ኣይክእልኒ and this you see in politics as well as in leadership ናይ ካምፓኒታት ታሪኻዮም ቶም ኣገዳሲ ፅቡቅ ስራሕ ዝሰርሑ ወይ ፅቡቅ ስራሕ ዝፈትዎ ስራሕ ዝሰርሑ vacation ክኾኑ ኣይጓየዩን እዮም purpose ናትካ ዕላማ ናትካ ስራሕካ ዝዕግበካ ተኮይኑ vacation ሰብ እንታይ ዝብሎ escape እዩ ምህደሚ እዩ ካብ ስራሕካ ትፀሎት ኮይንካ ንክትሃድም ኢልካ ትገብሮ እዩ ሂወትካ ትፀሎት ኮይንካ ኣብ ካልእ ሆቴል ኮይንካ ካብ ሂወትካ ንምህዳም ትጥቀመሉ እዩ እዚ ኤግዛጀሬትድ እዩ ኣብዚ ምዕራባዊ ዓለም እቲ ቫኬሽን ከምዚ ቫኬሽን ተዘይወሲዱ ሰብ ዲፕረስድ ዝኸውን ሰብ ኣሎ ግን እቶም ሪል ስራሕ ዘለዎም ሰባት ቫኬሽን ኣይደልዩን እዮም የግዳስ 10 ዓመት 20 ዓመት ካብ ስራሕ ከይተኣለኻ ምፅና ድማ ፀገም እዩ ኦልሬዲ ምክንያቱ ሓደ ግዜ ካብ ስራሕካ ምስ ተኣለኻ ጥራይካ ትጉለት ናትካ ክረአየካ ዝኽእል ስለዚ ኣብ ኤርትራ ዘሎ ሊደርሽፕ ብምሉእ እቲ ሊደርሽፕ ግሩፕ ኣብ ፖለቲካ ድዩ ኣብ መንግስቲ ድዩ ኣብ ተፈላለየ ሚኒስትርታት ዘሎ እዚ ሊደርሽፕ ብዝኾነ ይኹን መንገዲ ሓደ ሰክሴሽን ፕላን ንዖም ዝትክኦም ሰባት ከም ዘሎ ይፍለጥ እዮም ግን እቲ ህዝቢ ኣይፈልጦም እዩ ህዝቢ ኤቭሪ ዲፓርትመንት ኣብ ኤርትራ ዘሎ መን ክትክኦ እዩ ንኣብነት ኣነ ዜጋ ኤርትራዊ ዜጋ ከማይ ድማ ኣሽሓት ኣለዎ ኣብ ደገ ናይ ነፍሲ ወከፍ ዲፓርትመንት ከመይ እዩ ኣተኻኽኣ ክኸውን ሰብ ክፈልጥ ፅቡቅ እዩ ምክንያቱ ሓደ ካብቲ ንኤርትራዊ ስጋት ዝስምዖ እዚኦም በዓል ማይክል ሩቢን ዘወራጥዮም ዘሎ ፕሬዚደንት ኢሳያስ ብዕድመና ደፈ ይኸይድ ስለ ዘሎ ንሱ ምስ ከደ ሕልምና ክነተግብር ኢና ዝብል ዘረባ ካብኡ ይመፅእ ዘሎ ኣጀንዳ ናቶም እንድሕሪ ፕሬዚደንት ኢሳያስ መይቱ ከም ካልእ ሰብ ከም ሕጊ ተፈጥሮ ስለ ዝኾነ ዕድልና ሽዩ ዝብል ኣሲሩ ዝኸይድ ዘሎ ኣሎ እዚ ከዓ ስለምንታይ ዝፍጠር ዘሎ ንፕሬዚደንት ኢሳያስ ክትክእ ዝኽእል ኣልተርናቲቭ ንኣብነት እንዳነጋወስ ዓሌት ሪኻዮም ገና ከለዉ ሰክሴሽን ፕላን ናቶም ንፁር እዩ ናይ ዱባይ ሼክ ሓመዳን ይበሃል ነቲ ሼክ መሓመድ ክትኮ ኦልሬዲ ተሓትዩ ነቲ ስልጠና ብሰቡ ይወስድ ኣሎ ናይ ኣቡዳቢ ንጉስ ተሪኻዮ ተካእናቶ ኦልሬዲ ተነጊሩ ኣሎ ኣብ ሃገራትና ዞረ ይላለዮም ኣሎ እንታይ ማለት እዚ ሰክሴሽን ፕላን ኢዝ ኢምፖርታንት ኣብ ኮርፖሬሽንስ እውን ከምኡ እዩ እተን ዓበይቲ ካምፓኒታት ሰክሴሽን ፕላን ናተን ይነግራ ስለምንታይ ኮንፊዥን ከይፍጠር ሰብካ ኣጀንዳታት ከይፈጥር ስለዚ ኣብ ኤርትራ ክግበሩ ዝግብኦ ኮይኑ ስምዓኒ ሓደ ኣርእሲ ድማ
ፕሮፐር ዝኾነ ሰክሰሽን ፕላኒንግ ተዘየለ እዚኦም ጸላተ ኤርትራ ንእሽተይ ሓጓፍ ዝተፈጠረ ሓውን ክበልዑ ከመይ ተቐሪቦም ከም ዘለዉ እታ ንእሽተይ ናይ ምስግጋር ግዜ ካብ ሓደ ፕሬዚደንት ናብ ካልእ ፕሬዚደንት ናይ ኣሜሪካ ኣብ ዝተሰጋገረሉ ዘሎ እንታይ ይብሉ ኣለዉ ነቲ ኤርትራ ማስት ኣክት ኣሜሪካ ማስት ኣክት ኣብ ኤርትራ ዘሎ ሬጂም ቼንጅ ፍቆርስ ፈቲኖም ሰልችዎም ገዲፎም እዮም ግን ስቲል እቲ ሕልሚ ነቲ ናይ ኣሜሪካ መንግስቲ ናብኡ ንምእታው ዝግበር ዘሎ ንስኻ ድማ ካውንተር ክገብረለካ ብፅሑፍ ዘረባ ፅቡቅ ግን ብኣክሽን ካ ኤርትራዊ ኩሉ ክላለዮም ክኸል ኣለቶም ንኣሽቱ ወለዶ ነቲ መንግስቲ ከኣሊዎ ዝኽእሉ ክትክእዎ ዝኽእሉ ዝበሃሉ ዘለው ንዓታቶም ሰብ ክላለዮም ኣለዉ ንሕና ድማ ፕሮሞት ንገብሮ ህዝቢ ክላለዮም ክፈልጦምን ክኽእል ኣለዉ እዚ ድማ I think ንኤርትራ ንቀፃልነታ ውሕስነት ዝህብ እዩ ገለገለ ሰብ ኣሎ መን ኢኻ ስኻ ናይ መንግስቲ ምስጢራት ክትፈልጥ እዚ ናይ መንግስቲ ምስጢር ኣይኮነን ኔክስት ኣመሓዳር ናይ ሓደ ሚኒስትር ምፍላጥ ምስጢር ኣይኮነን እዚ is a fact of life you really need this kind of things ሕጂ ዛ ጆርጆ ቪድዮ ምስ ገበራ immediately መልሲ ይኮና እንደለና ጀነራል ግን ከምዚ ዓይነት ሓበሬታ እቲ ህዝቢ ይደልዩ ኣካልእ ፀገማት ከይተፈጥሮ ከሎ እዚኣ እቲ ጸላተ ኤርትራ ብቁልጡፍ ከይተጓየዩ ከለዉ መነቲ ዘሎ ብኮ ሽግር ክፈጥሩልና ከይጎየዩ ከለዉ ካባ ከይወፃና ድማ ኣብዚኣ ድማ ሓንቲ ዜና ኣላ ናቕፋ ፕረስ መብዛሕቲ ግዜ ፅቡቅ ዝኾነ ሓበሬታ እዩ ዝህብ ስለዚ 100 ካብ 100 ጭብጥለኒ ክብላ ይክእል ኣብ ናቕፋ ፕረስ ፖስት ዝኾነት እዚኣ እዚ ሰብ እዚ እንታይ ኣብ ጆን ብላክ ማለት እዩ ኣብ እስር ቤት ብጭንቀትን ብብዝሒ ካብ ዓቐን ንላዕሊ ሓሸሽ ስለ ዝወሰደ ነፍሱ ከጥፍእ ከም ዝሓሰበ ፖሊስ ደንሃክ ሓቢሩ ይብላ ኣሎ ዝወዲ 49 ዓመት እቶም ብፀጋም ዘለው ንሱ ከሎ ንሱ ከይዱ ዕግርግር ይፈጥር እቶም ብፀጋም ዘለው ድማ ብዩቱብ ኮይኖም ፅቡቅ ዝኾነ ስራሕ ይሰርሑ ንሱ ተኣሲሩ በቲ ኩነታት ናቱ ስርሖም ይቐፅል ኣሎ and ብሰንኪ ከምዚ ዓይነት ኩነታት ሂወቶም ዝተበላሸው ምናልባት ከምዚ ከምኡ ኣብ እስር ቤት ተደያተው ወረቃቅቶም ዝተበላሸው ወይ ናይ ስራሕ መፅዓዮም ዝተበላሸው ስድራ ቤቶም ዝተበላሸው ብዙሓት ሰባት ኣለዉ ቅድሚ 2 ዓመት እዚ ኩነታት እዚ ቃውቃው ክብል ከሎ ግደፉ እዚ ጌጋ እዩ ብከምዚ ዝመፅእ ለውጢ የለን ሽግር ኢኹም ትፅውዑ ዘለዉ ንብል ነርና እቲ መራሕየ ኢሉ ዝፈክር ዝነበረ ኣብ እስር ቤታት እዩ ኣብ ጭንቀትን መዋጥርን ኣትሎ እቶም ጎራሓት ግን ብዋጋ ናይዚኦም ጅግንነት ይፍፀም ኣሎ ታሪክ ይፍፀም ኣሎ ናበሉ ክሳብ ሎሚ ኣብ ዩቱብ ኮፍ ኢሎም ኣብ መዓልቲ 6 ቪድዮ ይገብሩ ኣለዉ and they are making good business ፅቡቅ ዝኾነ ስራሕ ኣለዎም ስድሮም ይሃሊ ኣለዉ ሂወቶም ይሃሊ ኣለዉ እቲ መንእሰይ ድማ ክነቅሕ ክኽእል ኣለዎ ግዳይ ናይ ካልኦት ክትከውን ይብልከን ኤግዛክትሊ እታ ለብዋ ናይ ናቕፋ ፕረስ እውን ከምእያ ግዳይ ናይ ካልኦት ኣይትኹን ኣጀንዳ ናይ ካልኦት ኣይትኹን መብልዕ እንጌራ ናይ ካልኦት ኣይትኹን ንስኻ ንሂወትካ ንኻልእ ክሰርሕ ትኽእል ኢኻ ግን ንነፍስኻ እናጎዳእካ ክኸውን የብሉ ምዃኑ ንዝኾነ ይኹን ዝጭበጥ ነገር ዘየለ ስለዚ እዚኣ ኩሉ ሰብ ኣስተውዒሉ ክርያ ዘለዎ እዩ እዚኣ እስከ ኣወል ፅቡቅ ገይሩ መሊስዋ ነይሩ እኮ حدش ولدي ما يفرح زحفن طريقك خوراعك يتسريحو زفرح يبلو زحفر يبلو كيا جننة سرحتوني قياماي بيتك كم مسلا على دي فرحنا ديات وازب بهالمسلا زمان اختيمي لومي زفرحنا ديات واني كالبعبع قبل حديد تاريخ جفيعي زفتمو رزقا ضنع ارتراويخا تقبل بقلو لو مننة تاريخ نزقل لوكوا كسادوم كنفحن نتر باربوس نسخا ودبات ودحفر تمدر رأستات ارترا بزيوم كتصمم انا محرل كانيو قناع تاريخك كتقنع وتسريحلك ونان كل تودبات ود عدلو سن زلانيها تنيت صباح كلام معلتي ارداني كنت تقص قموز قبانا يقوينان وحسن نبارن معبالكن بحد ليتي من قبقب صحيحها برير كازم صح يكونن سلازي يوم نحلوف قلتم تما ممهر كتقبرو لبامات روما بحد ليتي تهنسة تنزبلها كما يلومي ارتراب بحد ليتي زي تهنسة يلوم سلامة بطو لازربطو ازلومي رس حيالان زنكت زلو فلاديمير بوتين بوقت تقدم النحر زحل كينات هاغورو خطبتاتن سنون نحر كمس عزبنا شع من اسي ابال كيجبي نايلومي كبات ملح روسيا يوكرين نابنيتو صمبيروم اتا مواليت نيتو زغونت امريكا بفنچو ميسايل تقيلا زتلفه الاولاونت هاغورو كتشجف مسنقلتيو حنو زفديلو غزي حريم امبينا حدا قطراو غزات زبل زلو انا دما هاغري بقلبابي حواتينا خطغوزازي سني نحر قونكو كصبيمو ننوس ولدي عدن كبرتن زي كلهم غريفه اب احن بخان زبلاناي سنفات قانقوا تتقع زي نبر كبدي قصي غوبو ابي هاغري كاب قبيلاو مبتتانن اوراجاو حمراغن زكلخل ابال هاغراو اغرغلوت ኤርትራ ጽቡቅ ዝኾነ ዘረባ ለስናው ፀንኪሩ መሬት ርሂው ጸላእቲ ወሕወሕ ኢሎም
كناخذ جميرهم national way that's very strong مريت تنكرو مريت ريو صلاتي وحوح لهم كناخذ جميرهم صريفومنا من دربيومنا حريمومنا بومبا سديدومنا اغدا غيرومنا FBI مصيو كحكحنا ابغزانا افراريهمنا whatever it might be قرو خوينو برد وقعو حي برتعو under any circumstances مسانا زنورو غديفومنا قال لهم من قد تعنقفهم whatever the case may be it's political will تصنعات تناي مقصال تناي مقلاس منفس basic مسرتي but that in itself is not enough that in itself is not enough الزحلف عامتات كا معي خرجا قصلنا تصنيهم a very important aspect زغل عامتات كنزاربو صنحنا and still اب قدمنا خم عبي challenge له نحنا صنعتنا ديليتنا انطراي وخل سلازي كونه نقحتنا نابتزل درجه كنديبو كنكلالنا ناي نقحت مسرت انت ناي نقحت مسرت صلاتنا نفلط علينا نفسنا خا نفلط علينا صلاتنا نفلط علينا نفسنا نفلط علينا when we fail to really appreciate and understand and know زي اسمعوا بوغيركم please who our enemies are, what they are plotting against us, what they are trying to achieve, what their tools of trade are. Allah سبحانه خنزار بلاينا كم جاء غيرهم سكيمو ما تقولوا تلبوك صلاتهم صلاتنا مزح بتفل عليه مساريات هذا اللواء أبي إرتراط رازي كونه أمولو علم أنصار كمانا قرصتاتن هزبتاتن استطعمولو ميلاتات the tricks of the trade دولو زلوا صندوق عنه أبزي صندوق زلوا جوابات انتهكم مخانو كنا مهارو خنفلطو خنصنعو سلاز دما كردو أدلينال political tools ناتهم تايو diplomatic tools ناتهم تايو media tools ناتهم تايو economic tools ناتهم تايو انت عينت أجواب يمزقومو أبستفلاري أهجراوي زباو بوتاتات انت عينت psychological warfare مدكايدو انت عينت سبات يمزقومو نمن يوم دوافر لك خمي غيرهم يوم دوافر لك سلازي we have to know who our enemies are what they're trying to achieve how they're trying to achieve their goals سلازي خلنا نحلهم كنكلالنا خم جمرتا نحن قعدت مسرت قدامي تنسى and secondly we have to know who we are مننا انتهى اعلامنا نبينا خنبصح ندل دلنا كمي غيرنا انا نقول نبصح ناتنا سترينث نتايو نزي سترينث ناتنا دما كمي غيرنا ميزان نهبو ونات حد غزي تاينا نغبر سترينث ناتنا اين استهوللون اين فلطن we fail to realize we're very strong سوترايز يكون دما سترينث ناتنا انت يكون مخانو نرسع نعقد فينا دما كالي زي بلنا مخا اخ نرخبو دين خيل ወይ ከዓ ምስቶም ፀላእትና ክወዳድረና ዘይኽእል ነገራት ደድሕሪኡን ከይድ ይፍትን ኣብቲ ንሕና ሓያላት ዝኾንና ነገራት ንፀላእትና ናብኡ ክንስሕቦም ኣብኡ ክንገጥሞም የድልየና ስለዚ ኣነቓሓት ኢልና ንዛረበላ ዘለና ብፅብብ ዝበለ ብሕፀት ዝበለ መንገዲ ነዚአን ነጥበታ እዚኣትን ተጠቃለለት እያ and I think we need to go into It's a brilliant speech أي بحكي ብጣዕሚ ብልሒ ዘለዎ ልቦና ዘለዎ ዘረባ እዩ ከምዚ ዓይነት ዘረባ ካብቶም ቶፕ ካድረታት ለተመንሰይ ከተስንቆ ድማ ኣገዳስነት ኣለዎ ብጣዕሚ ፅቡቅ ዝኾነ ዘረባ ሪና ኣለና ድኽመትካን ሓይልኻን ክትመዝን ክትክል ኣለካ ቀፃሊ ድማ እዩ እዚ ስወት ኣናሊሲስ ዝብልዎ ቢዝነስ እዚ ስወት ኣናሊሲስ ስትሬንግስ ዊክነስ ትሬትስ ን ኦፖርቹኒቲስ ኢልካ ኩሉ ግዜ ኣናላይዝ ክትገብሮ ኣለካ ኣበይ ኣለኻ ነቲ ስትሬንግስ ናትካ ክትዕቅቦ ነቲ ሓይልኻ ክትዕቅቦን ክትሕይሎን ክትክል ኣለካ ድኽመታትካ ድማ ፈሊጥካ ከተውሕዶምን ከተፅብቦምን ክትክል ኣለካ ትሬትስ ስጋኣታት ናትካ እንታይ እዮም መን እዮም ካበዮም ዝመፁ ንዕምሪኻ ክትጥንቀቐሎም ኣለካ ኦፖርቹኒቲስ ዕድላት ካበይ ኣለውካ ነቶም ዕድላትካ ድማ ክትምዝምዞም ክትጎይ ኣለካ This is very strategic ቋንቋይ ናይ ስትራቴጂ ቋንቋይ ዝንሰምዖ ፀናሕና ብዝኾነ ቀፃሊ ከምዚ ከምፃልኩም እየ ላይክ ምግባር ሰፖርት ምግባር ድማ ኣይትሕመቑ እታ ኦሪጂናል ድማ ብላትኩም ከትኩም ክሰምዑዋ ተደሊኹም ንእሽተይ ክንሰምዕ ኣብዚ
where we're going. I have no idea. Yeah, no, I'll be real. I don't know where we're going. I just told the bus driver drive somewhere nice. Wish us luck. This church. እዞም ሰባት እዚኣቶም ካብ ልቢ እየ ዘመስግኖም ንከረን ዓደይ መሊሶም ናብ ማርያም ዳዕሪት ይወስድዎ ኣለዉ ሓደ ዓብዪ ናይ ቱሪዝም ቦታ እዩ እዚ ኣብ ኤርትራ ገለ ካብቲ ቼክ ሊስት ክረአ ዘለዎ ዝበሃል ደብረ ቢዘን ክኸውን ይኽእል ባፅዕ ኦፍኮርስ ኣስመራ ባፅዕ ገለ ስለንብል ኣብ ኣተን ኢና ንነቅፅ መብዛሕቲ ግዜ ግን ብዙሕ ዝረአ ኣለና እቲ ዝረአ ድማ ኣምሹር ኣብቲ ናይ ሚኒስትሪ ቱሪዝም ኣሎ ግን እቲ ሚኒስትሪ ቱሪዝም ነዞም ቦታታት እዚኣቶም ኣብ ሶሻል ሚድያ ፖስት እናገበረ ቀፃሊ ዝክራዩ ዝግብኦም ኣብ ኤርትራ ነዚ ሕጂ እዚኦም እዚኣ ቪድዮ ገይሮማ ዘለዉ እዚኣ ናይ ማርያም ዳዕሪት ናይ ብሓቂ ደስ ተብል እያ ንቱሪዝም ተባሂሉ ምቹእ ዝኾነ ቦታ ቅዱስ ቦታ ደብረ ቢዘን ኣሎ ንኣብነት ከምኡ ድማ ደብረ ሲና ኣሎ እዚ ቦታታት እዚ እቲ መንገዲ ተሰሪሕሉ ብዙሕ ናይ ቅዱሳን ቦታታት ኣለና እንዳ ኣብነት ተክለ ዝበሃል ኣሎ ኣብ ከባቢ ደቀ መሓረ ኣብ ከባቢ መንደፈራ ክልተ ደብሪ ከይደ ነይረ ሕጂ ረሲዐ ኣብ ርእሰ የመፁንን ኣለዉ ከባቢ መንደፈራ ዘለዎ ማለት እዩ ብጣዕሚ ፅቡቃት ዝኾኑ ኣቲንክ እቲ ቦታታት እቲ ቦታ ይዝከረኒ ግን እቲ ሽም ረሲዑ ኣለኹ እዚ ሕጂ ትሪእዎ ዘለኹም ማርያም ዳዕሪት ዝበሃል ናይ ምስልምና ሼክ እታ ምስግዲ ኣብ ባፅዕ ዘላ ኣብ ካልእ ቦታታት ዘሎ ታሪካዊ ኩሉ ይፈልጦ ማለት ኣይኮንኩን ግን ብዙሕ ታሪካዊ ቦታታት ኩሎም ተፃሒፎም ነፍሲ ወከፍ ኤርትራዊ ሄይ ኣብ ከምዚ ቦታ ኸይድ እናበለ ንሰባት ሪኮመንድ ክገብሩ ክእሉ እዞም ናውሽቲ መንእሰያት ድማ ናይ ብሓቂ ደስ ዘብሉ መንእሰያት እዮም ከምዚኦም ዓይነት እዮም ድማ እቲ ዝበለፀ ኣድቨርታይዝመንትን ማርኬቲንግ ናይቲ ፅቡቕ ነገርካ ክገብርዎ ዝኽእሉ if it were for me ኣነ እንተዝኸውን ነይረ ስልጣን ተዝልወኒ እዞም ሰባት እዚኣቶም ክተባብዑ ይግብኦም ምበልኩ ነይረ ናይ ብሓቂ ክተባብዑ ዝግብኦም መንእሰያት እዮም እቲ ቪድዮ ናቶም ኣበይ የውርድዎ ኣለዉ ኣብ ዝተፈላለዩ ሸር ግበር ስለ ዘሎ ስለ ዝረኽቦ ዘለኹ ያነ እታ ቻነል ናቶም ስፐሲፊክሊ ንገሩኒ ኣብዚኣ እንተዝፈልጣ ነይረ ከይደ ነዚኣ ሰብስክራይብ ግበሩላ ክብለኩም ደስ ምበለኒ ግን እታ ቪድዮ ቲም ናተዮም ረኪቦም ከምዚ ገይሮም ሂቦም ንሶ ኣይ ዶንት ኢቨን ኖ ኤግዛክትሊ ኣበይ ናይ ቻነል ከም ዘላ ግን ፕሊዝ ነዚ ሰብ እዚ ኣብቲ ዘለዎ ቦታ ክትሕግዝዎ ብዙሕ ፅቡቕ ናይ ኤርትራ ዝገብር ዘሎ መንእሰይ እዩ ቫኬሽን ምኻድካ ዘይተረፈካ ከምዚ ጌርካ ንዓድኻ ፅቡቕ ካልኦት እውን ከምኡ እዮም ዝብሉ መዓት ብኮታት ከለዎም ፅቡቕ ናቶም ጥራዮም ከሪዩና ዝፍትኑ ከመይ ጎረቤትና ኢትዮጵያ መዓት ጋዕገልጠሚ ዘለዎም ግን ነተን ፅቡቃት ናቶም ሃይላይት ገይሮም እዮም ዘርዩና ኣብ ካልእ ዓለማት እውን ከምኡ እዩ መዓት ብኮታት እዩ ዘለዎም ፅቡቕ ከ ከተሪ ኣሜሪካ መዓት ጋሕማት ዘለዎም ፅቡቆም እዮም ዘርዩና ኤርትራ ድማ ካብ ካልኦት ዝፈልየና ያለን ብዙሕ ፅቡቕ ኣለና ነቲ ፅቡቕና እናርኣና እንድሕሪ ከይድና ድማ ቱሪዝም ከምኡ ነቶም ቱሪስትስ ንክመፁ እንታይ ክርእዩ ይመፁ ረይዎ እዚ ገነት ዝመስል ጀራዲን ኣብሎ ናይ ብሓቂ ደስ ዘብል እዩ ኣም ሪሊ ሃፒ ከምዚ ዓይነት ስራሕ ክሰርሑ ምኻሎም ነፍሲ ወከፍና ድማ ዓዲ ክንኣቱ ከለና ሓላፍነት ወሲድና ቪድዮ ፅቡቕ ቀዲሕና ፅኢልካ ሕልፍ ክትብል ዘይኮነ ፅቡቕ ፕሮፐር ቪድዮ ተቐዲሑ ናብ ሶሻል ሚድያ ተደየለኹም ድማ ናባና ትሰዱልና ሓደ ግዜ ኖርማል ስእሊ ስለ ትሰዱልና ኣየብለልኩም ቴንክ ዩ ጥራይ ይብለኩም ክጥቀመሉ ይክልኒ ከምዚ ዓይነት ቪድዮ ፅቡቕ ትሕዝቶ ዘለዎ እንተመፅኡ ግን ደስ እናበለና ሸር ክንገብሮ ንኽእል ኢና ናይ ሎማ ርእሲ ኣብ ዝኹዴ ላይክ ምግባር ሰፖርት ምግባር ደገፍ ምሃብ ነዚ ቻነል እዚ ተፈሊጥኩም ፅሓፍዎ ፒንክ ገብራያታ ቸት ናቱ ታሊንክ ናቱ ኩሉ ሰብ ድማ ሳብስክራይብ ክገብረሉን ከተባብዖን ተስፋ ገብር ነዚ ተተባቢዕና ድማ ከምዚ ዓይነት ስራሕ ክመፀና እዩ ንዚያ ክገትፈኩም